ወርቃውነት ኣውሳም ጆለሪ ብዝኾነ ምኽንያት ዘየወላውል ትሕዝትኡ ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ውራያት ሕጸን መርዓም ንሓጎስኩም ሓጎስ፣ ንድምቀትኩም ድምቀት ዘዳብር በብዓይነቱ ስልማት ወርቂ ኣዳልዩ እንሆ ንበረከት ይብለኩም። በጺሕና፣ ክንደይ ተሓጒስና ኣለና፣ ዝወደይ ሓጎስ ሃብካ። እወ፣ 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 እወ። ኣሞይ ከ ፈትያቶ ዶ? ፈትያቶ። ምሳይ እንድያ ዘላ፣ ንሰምዓካ ኣለና። ፈትየዮ፣ ተሓጒሰ ዝወደይ ፈትየዮ። ኣንታ ከምዚ ከማና ማዕሪግኩም ክትውዕሉ ካብ ኣውሳም ጅሎሪ ዓዲ። ኣንታ ክንደይ በርኪ እዞም ኣውሳም ጅሎሪ። ካብ ኣመሪካሲ ኣብዚ ዓድና ድብ ኣቢሎምልና። ኣሰይ፣ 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 ኣሰይ። ኣውሳም ጆለሪ። ኣሰይ ተሓጒሰ ክመሃር ጀሚረ ሃየ መርዑኒ። እዚኣ ዘለኹ እኮ ገሊኹም ዊንዊን ኢላትኩም ትኾን እያ፣ ምኽንያቱ ኣባዕኸ ብልጽቲ ሰበይቲ ክህበካ ከሎ እዩ እቲ ዝበለጸ። ሕጂ ኣነ ከምኡ እየ ዝብሎም፣ ሓዳር ከመይ ዘይኮነስ ክርእይዎ ኣለዎ፣ ከምኡ እየ ዝብል ኣነ። ኣነ ምውርራስ እፈቱ እየ። ኣብ ሓዳር ምትሕብባእ ተሎ እሞ እቲ ሓዳር ፈሪሳ ኣላ በላ። ስልጡን መንእሰይ ማለት እዩ። ስልጡን መንእሰይ ክንብለካ ንኽእል ኢና በዚ። ዋላ ሙሉእ መዓልቲ እንተዘዕልኻስ ዘይምነወ። ዕድመን ጥዕናን ይሃብኩም። ኣብ ዓለም ጻዕዳ ልቢ ዘለዎ ወዲ ከማኻ ይብዝሑ። ተኸታተልትና እቲ ትሰዱልና ኮመንት በብግዜኡ ነንብቦ ኢና፣ ተገዲስና ኢና ነንብቦ፣ ሓንቲ ካብ ሓንቲ ከይሰገርና ማለት እዩ። ስለ ደስ ዝብለኒ። ስለ ደስ ዝብለኒ። ብራቮ፣ ብራቮ፣ ብራቮ። ክመሃር ክመራመር መሰል እዩ መሰል፣ ከይጠሚ ክዕንግል መሰል እዩ መሰል። ለባም ክብሎ ዝኽእል ሰብኣይ ከመይ ይመስለኪ? ከምዚ ንኹሉ ነገር ሕድገታት ዝገብር። እናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላም። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብርሱቕ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ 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 ኣሰማቒረ መቐረት ናይ ዓለም፣ ናይ ህይወተይ ቀመም፣ ንዘንተ ዓለም ውድ ደስ ይለይ። ከምዚ ትሪኦ ዘለኺ፣ እዚ ፈረስ ይጋልብ ደሎ ኣፍሪሕክ ዲዳ? ኣየፍርሓንን። እንታይ ደኣ እሞ ጽግዕ ደኣ ትሃርም ደኣ? ሓዲስኒ እምበር። ኣቲ ከመይ ኣለኹ? መርዓኻ ዘኪርካኒ። ብሓቂ? ጽቡቕ ኣለኹ። ብጣዕሚ። እሞ ኣነ ናትካ ክፋእ ክረኣየኒ ዘይክእል ሸቃ ሓወይ። ክንዲ ናትኪ ይኮነን እምበር። እስኺ ዘለኽዮ ወስከ። ጸሓይ ደኒና። እንታይ ዓይነት ጸሓይ ኢኻ ዘሎ? ብጣዕሚ ብርቱዕ ጸሓይ። ኣዝያ ብርትዕቲ ጸሓይ ዘላ። ጸሓይ ተበርቲዓ ከኢሎምኺ። ከመይ ደኣ ኣምሰለ ጽቡቕ ክራማት እዩ ድመጽእ እዮም ዝብሉ እዞም ኣሜን። ኣቦታትና፣ ኣባሓጎታትና። ኣሜን። ሕጂ ጸሓይ ምርር ክትብል ከላ ክራማት ኣዝዩ ጠሊ ዘለዎ ክራማት እዩ ዝገብረልና። ኣሜን። ኣብዚ ከባቢ መጺኺ ትፈልጢ ዲኺ? እዋይ፣ ሓቂ ዶ ክነግረካ? ማዕረ ክንዲ ዝእትው ኢለስ ኣይፈልጥን እየ። እንታይ ይዛረብ? በታ እያ ጽርግያ ላዕሊ ገለ። እዋ። እታ ዓባይ ጎደና ጥራሕ ክትፈልጢ እያ። በቃ። እዋ፣ እዚ ዘለናዮ ከባቢ ቁሸት እዩ ዝበሃል ብሓፈሻ። ተዛውረኒ ኣለኻ። እዚ ድማ እዚ እንታይ ክትብልዮ፣ ቀዳማይ ፈርማታ ናይ ቁሸት እዩ። ሕጂ እኮ ብዝያዳ እዞም ንኸዶም ዘለና ገዛ ልዕለይ ንስኺ ትፈልጥዮም። እዋ። እቲ ዝገበርክዮ ኢንተርቪው ኩሉ ርእየዮ ነይረ። ከመይ ነይሩ ብኣኺ? ንስኺ ከመይ ገምጊምክዮ ከም ሰብ ሓዳር መጠን? እዋይ፣ እንታይ እስከ ሸቃ ሓወይ፣ ብዘይ ቀልዓለም ተትህሉ ነይርካ ንስኻ ምሳይ። መሊሱ እንድዩ፣ ምዛየደት ምማሞቐ ነይሩ እቲ ዕላል። ቀጢልና ኣይምወዳእናን። እዋ። ግን ደስ ዝብሉኻ ብጣዕሚ፣ እቲ ሓደ ነቲ ሓደ ይደጋገፉ። እዋ። ፍቕሪ ዘለዎም፣ ከም መንእሰያት፣ ከምቲ ዕድሚኦምሲ ኣብነታውያን፣ በቃ ኣዝዮም ዝፋተዉ፣ ማሙቕ ስድራ ዘለዎም፣ ኤግዛጀሬት እውን ዘይትገብር፣ ብፍላይ እታ ሰበይቱ ከምዚ ነብሳ መሲላ ትኸይድ ዓይነት ሰብ እያ። ናይ ብሓቂ። እወ። ዋላ ኣነ ሕጂ እዚ ዋላ ኣብቲ ኮመንት ገለገለ ክሪኦ ከለኹ እንድየ ብዝያዳ ከዓ ኣመና ቀኒአን ተሓጒሰን። እስኺ እውን እቲ ዝነበረ ኣቀራርባኹም ብጣዕሚ ጽቡቕ ነይሩ። እሞ እታ ገዛ ከምዚ ትሪኣ ዘለኹ ኣቲና ኢና ዘለና። እወ። ዝኸበርኩም ተኸታተልትና፣ ንዓኹም ረሲዕና ኣይኮናን፣ ናብ ጉዳይና ኣቲና፣ ኣብ ዘለኹሞ ሰላምን ጥዕናን ክትህልዉ እናተመነና፣ እንሆ ንሎሚ ድማ እቲ ቀዳማይ ክፋል ዝረኣኹሞ ኣብነታውያን ሰብ ሓዳር፣ ሕጂ ድማ ካልኣይ ክፋሉ ብናትኩም ርእይቶታት ዝተሰነየ መደባት ሒዝና ቀሪብና ኣለና። ከመይ ትኾኑ ክቡራት ተኸታተልትና? ከመይ ቀኒኹም? ከምቲ ልሙድ እዚ ኩሉ ነዳልዎ መደብና ብኣኹም ስለ ዝህፍትም ሼር፣ ሳብስክራይብ፣ ላይክ እናገበርኩም ኣህፍትሙና። ንሕና ድማ ንዓኹም ዝንጋዕ ንምምሃር ንኹሉ ድልዋት ኢና። እሞ እዛ ሓብተይ ከዓ ፀሓይ ከይተውቅዑ ዶ? እዋ፣ ቀልጢፍና ነእቶ። ከይተውቅዑ ዶ ባዕለይ? ዝኾነ መሃሪት ኢልኩም ትሓስቡ መደብ ተሎ ከዓ ኣብ ኮመንት ሴክሽን። ኣታ ሸቃ ሓወይ። ላቺ ከዓ እስር ኢለ። ኣነ ከዓ እዚኣ መሲላትኒ ጸኒሓ። ኖ፣ ኖ፣ እቲ ገዛ ተናጊርኒ። ኖ፣ ኖ፣ ላቺ ክሳይ ገይራትኒ። ከምዚ ትሪእዎ ዘለኹም እዚ ገዛ፣ ካሜራማን እዮም ቀቅድሜና ኮይኖም ዘምሕሩና ዘለዉ። ኣቲና ኢና መስለኒ። እዚኣ እታ ገዛ። ንኳዕኳዕ ያብል። ኣታ ከልቢ ጥራይ ከይህልዎም፣ ኣነ ከልቢ ይፈቱን እየ ሸቃ። እንታይ ይዛረብ ኣለኺ? እዋ። ከልቢ ትፈትውኒ ዲኺ? ኣይፈቱን እየ። መን ከፈትዎ? ከልቢ ትፈትውኒ ዲኺ? ንዒ፣ ንዒ እጀኺ። ሰብ ገዛ። ንዓሞ እዚኣ እልያ ከይትስበረካ። ሰብ ገዛ። ሪኢኺ ተዘሉ ዋዕዋዕ እምበለ። ባዕለይ ክመርሐኪ እየ። ሰብ ገዛ። ሰላም። መርሓባ፣ መርሓባ። መርሓባ፣ ብርሃን ገጹ ኣውሊዕ መወጹ። ኣቱም ብሩኽ። ማንጃ ሓወይ፣ ማንጃ ሓወይ፣ ማንጃ ሓወይ። ደሓን ዘለና? ሓወይ። እንቋዕ ብደሓን ጸናሕካ። እንቋዕ ደሓን መጻኺ። እንቋዕ ገዛና ረኣኽዮ። እዋ፣ ኢለካ ነይረ እንዴ። ደሓን ዶ? ደሓን ዲና? ከመይ ከ? መስገን። በዚኣ ትወክል። መርሓባ፣ መርሓባ። ከልብና ኣሲርናዮ እምበር ብርቱዕ እዩ ብጣዕሚ። ኣበሎ፣ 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 ንዓ በሎ። ሽቃ። ኣምጻ፣ ኣምጻ፣ ንዓ በሎ። ክጽውዕ እየ። ና፣ ና፣ ንዓ በሎ። ኣይናይ፣ ኣይናይ። ደሓን። እናኸዚ? ከያሴካ። ወይ እቲ ጋሽ ዘልክ መጽእ። ኦ፣ ጽቡቕ። ሰላም ነዛ ቤት። ዊንቲ ሓፍተይ፣ ሰላም ድዩ? እንቋዕ ብደሓን ጸናሕኪ። እንቋዕ ብደሓን መጻእክን። እውይ፣ ክዝሕል ገዛኹም ኣሰይ። ብሓቂ? ኡፍ፣ ጸሓይ በርቲዕኩም ዶ? መርሓባ፣ ዊንቲ። መርሓባ። ደሓን ዶ ኣለኺ? ደሓን ዲና? ከመይ ኣለና? እግዚኣብሔር ይመስገን። እንቋዕ ደሓን መጻኹም። እንቋዕ ደሓን ጸናሕኩም። እንቋዕ ደሓን ጸናሕኩም። እሺ፣ ጣውር። ንበረለይ እስከ ሎሚ ኢኻ ትሪኦ ዘለኻ ገዛ። እዋ፣ እዋ፣ ጽቡቕ ገዛ። ብጣዕሚ ፎኪስ። ብሓካ። ኣይዋ። ጸሓይ ምሽ? ደገ። ጸሓይ፣ እዋ። ኣሃ። ሰላም ዲኻ? ከመይ ኣለና? ስራሕ ደሓን? ከመይ ቀኒ? እግዚኣብሔር ይመስገን። ሰላም፣ ሰናይ። ቆልዑ ኣለዉ፣ በዚ ውሽጢ ደቂሶም ኣለዉ። እንታይ፣ ማይ ዶ ዋላ? ማይ። ኣብ ኣኽስቲ? ኣብ ኣኽዶ ዋላ ማይ? ካብ ኩሉ ክወስድ እንደ ግን ብማይ ክጅምር። ኣሃ፣ ጀምር። ጸሓይ ሞይቶ ወይ? ዝኸበርኩም ተኸታተልትና፣ ከምዚ ትርእይዎ ዘለኹም እንዳ ዳንን ዊንትን፣ ፍሉይ ዓይነት ኣቀባብላ ገይሮም እዮም ተቐቢሎምና ዘለዉ። ኣዚና ኢና ነመስግን። ንስኹም ከዓ ምሳና ተቋደሱ። ይውሕደኩም ከማና ተሸቃሓወ። Thank you። የቐንየልና ዳኒ ሓወይ። ዘይቀልሐልኩም። ጽኒሕ ኢልና ንሰትያ ኢና። ንሰትያ ኢና። እንታይ ደኣ ኣሎ እዚ ኩሉ? ውይ፣ እንታይ ኣሎ ኢልኪ ኢኺ? እዋይ፣ ኣዳኺምናኩም። ከም ቁርሲ እውን። የቐንየልና እስከ በሉ። ክብረት ሃብኩም። እዚ መግለጺ ክብረትኩም እዩ ንዓኻ፣ ንዊንትኻ መግለጺ ውሕልነታ። የቐንየልና። የቐንየልና። ወይ ዊንቲ፣ thank you። እንታይ ጌርናልኩም ዝረው ሒድኩም እዩ? ናሻዕ ዘመስግኖ ንፈጣሪ፣ ንስኹም ምዃንክን ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላ። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብልሱፍ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ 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 ኣስተማቒረ መቐረት ናይ ዓለም ናይ ህይወተይ ቀመም። ወይ ኣታ ሸቃ ክጥዕም ዝማይ። ናይ ብሓቂ። ዘይውስኸኩም ኣሎ። ክንውስኽ ኢና፣ እዋ። መዓልና እኮ እዩ ምሳኹም። መዓልና ምሕዳርና እዩ። ኣጆኹም፣ ምሕዳር ዋላ። ናይ ብሓቂ። ኣጆኹም። ኩሉ እቲ ዝሓለፈ ቀዳማይ ክፋል ዝነበረ፣ ከም ስድራ ኩሉ ሰብ ተዓዚቦ እዩ። ደፊኦም፣ ደፊኦም ግድን ክትከዱ ኣለኩም፣ ካልኣይ ክፋል ክትገብሩ ኣለኩም እንዳበሉ። ንሕና ጥራሕ ደይኮናስ ኮላይ ተዓዛቢና እዩ። ተቋዳሲ ናይዚ ሽሻይ ክኸውን ማለት እዩ ማለት እዩ። እዋ፣ ብዘይ ተዓዛበይ ከዓ ንሕና ኣይንዝርዝኽልናን እሞ መመሊሶም ኣብ ጎንና ክኾኑ ከዓ ንዓ በዛ መዓልቲ እዚኣ ከይላቦ። እሞ ይንቱ። እዛ ቡና ቀልጥፍ ኣብልያ እሞ። ሃር፣ ሃር። ንሑቕ ዓዲ፣ ናብ ዓዲ ይኹን መጽእ። እዋ፣ ምሳና ክሓድር እየ። ፍሬሽ በቃ ኮይነ፣ እዚ ኣእምሮይሲ ተሓዲሱ። ምሽ ርሒቐኩም ግን ወደይ። ደሓን ናይ ሰቃ ዕላል ደሓን እዩ። ይቕርበል። ይዕምፂ ቅርብ እዚኣ። ናብቲ ፈትዎን ተኽብሮን ትጓዓዝ ትኾንካ ከዓኒ፣ ክብሪ ሃብኩም። ማዕጾኹም ተኽባር። የቐንየልና። ስራሕ ከፍር ከለኹ ንስእሊ፣ ኣብ ግዜ ሓዲርካ እዮም ዝብሉኒ። ቀያይርካ ምስ ወጻኻ። ቀልጢፈ ቀዲመ እዮም ምሽ መጽእ ካብ ዝርሕቕ እዩ ቦታ ገለ። ኣብ ግዜ ሓዲርካ ዳና ለይቲ ይሓድሩ። እዋ፣ ንፍዕቲ ሰበይቲ ኣብ ጎንኻ ትሒዝካ እኮ ንግሆ ተሲኣ ተቋራርሰካ። ኣይ ከምኡ። ኩሉ ይሰልጠካ። ወላ ንፉዕ ሰብኣይ ስዳ። ኣዋ፣ ሕዛ። እዋ፣ ሰብኣይ ከዓ እንጊ ድወፍር ተኾይኑ ከዓ ትፈልጥ። ሰበይቲ እንጊያ ክትስእ ግድን እዩ። ሸቃሕ ኮይንኩ ኣነ ዓቐት ማለት እምበር ኣጓንያት እኒኣ። ኖ፣ ኖ፣ ንመሰል ደቂ ተባዕትዮ ብጣዕሚ እዩ ዝቃለስ። ሸቃሕ ኮይንካ እዚኣ ባዕኻ ዘይጠመካ። ሓሪ። ንሕቆ ሰብኣይ እያ ትበሃል። እዋ። እዛ ሓፍተይ እኳ ደሓን። እዋ። ድሕሪ ማይ ገብረል። እዋ፣ ጽንሕ ኢላ ኣነስ። የቐንየለይ። ዊንታ ሓፍተይ፣ ባዕልኺ ዲኺ ሰሪሕክዮ? እዋ፣ ባዕለይ ሰሪሐ። ናትኪ ተኾይና ክጥዕማ እየ፣ ክሰትያ እየ ግድን። ከምኡ ኢለ እንደ ስተይ ዝብል ዘለኹ። ብጠጠው እኮ ነው፣ ሕራይ ትብልያ ነበርኪ። ኖ፣ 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 ማይ ምስ ወዳእኩ። ዋይ፣ ክብረት፣ የቐንየልና። ደሓን፣ ኩሉ ሕደ ናህና እዩ። ሕራይ። ናህና እዩ። የቐንየልና። ከምዚ ትሪእዎ ዘለኹም፣ ሲሳይ፣ ገና ቀጻሊ እዩ ዘሎ። እዛ ሒዝያ ዘለኹ እኮ ገሊኹም ዊን ዊን ኢላትኩም ትኾን እያ። ምኽንያቱ ኣባዕኸ ጎርዳዕ ክብል እሞ ክምለሰኩም እየ። እቲ ቅድሚ ሕጂ ኣብ ስቱድዮ ዝረኣኹሞም፣ ብግብሪ እውን ትሪኦም ኣለኹም። ኣዝዩ ምዉቕ ኣቀባብላ፣ ሰሓቕ ዘይፍለዮ ቤት ኢና ዘለና። ምሳና ጽንሑ ኢኹም። ክብሪ ይሃበልና። ጥዑም። ኣኽቢርኩምና። ብጣዕሚ ጥዑም። ኣዝዩ ጥዑም። ወሓለ እያ፣ ወሓለ እያ። ብጣዕሚ ናይ ብሓቂ። ሕምባሻ፣ ሕምባሻ ራእይ። እዋ፣ ባዕለይ። ዋው። ዋላ ሕምባሻኺ። እዋ፣ ሕምባሻማ ባዕልና። ቴንክ ዩ። ዋላ ጽሬት ሰብኣይኪ። የቐንየልና። የቐንየልና፣ ምስጌ፣ የቐንየልና። ተወቲፍኩምና እምበር እኮ ስዋ ምገበርና ነርና። እወ፣ ውትፍ ኢልኩም። ህሩግ ዘይብላካ። ህሩግ። ልዕሊ እዚ፣ ኣዝዩ ብዙሕ ትሕዝቶ እዩ ዘለዎ ኣብ ዓኸ። ከምዚ ክትብሎ ጸናሕካ ናይ ብሓቂ እዩ ንሕቖ ዝጠቅም። ጓል ኣንስተይቲ ከዓ ብፍላይ ትሓድሽ ውቃዕ ኣብ ግዜ ጥንሳ ጽቡቕ ይሕግዝ ዓይነት ሕርሲ። ኣዝዩ ጥዑም። ጥዑም። ርሓለኻ እባ ዊንቲ፣ ብምንታይ እሞ ክትሰትያ ሸቃየ? ክልቲኡ ኢዳ ቡን እዩ ዘሎ። ክንደይ ዓመታት ዘኽረኒ ተመሊስና። ብፍላይ እዚ መዓስ ይርደእካ ምስ ረኣዮ ሰብ ብዛዕባ እቲ ቀዳማይ ክፋል ኮመንት ክህበካ ከሎ ብጣዕሚ ኢኻ ትሕጎስ። ሕጂ እቲ ዝኾነ ነገር ቅንዕናኹም እዩ። እቲ ዝገበርኩሞ ነገራት ደደዊሎም ሲ ገሊኦም መተዓቢትና እቲ ዝሓለፈስ ከም ዘለዎ ስለ ዘዕለልናሉ በቃ ብጣዕሚ ተሓጒሶም ይነግሩኻ እሞ መሊስካ ካብ ፍስሃ ትስምዓካ ሳ ሕጂስ ከምዚ ጾርና ዘራገፍና ኮይኑ ተሰሚዕና። ካብ ሰባት ከመይ ግብረ መልሲ መጺኪ? ጽቡቕ፣ ካብ ሰባት ደኣ ጽቡቕ። ደዊሎም ዶ? እወ፣ ይድውሉኒ። ምስ ደወሉ ኣበየነይቲ ሓሳብ ዝያዳ ፈትዮማ? ኩሉ እዮም ኢሎምኒ። ንዓይ ዝደወሉለይ እኮ በቃ ኩሉ ጽቡቕ ነይሩ፣ በቃ ሕቶታት ገለ እቲ መልሲ ገለ ጽቡቕ ነይሩ ኢሎምኒ። ጽቡቕ ከም ዝነበረ ንሕና እውን መስኪርና ኢና ብጊደና። ዋላ ተዓዘብቲ ከዓ ብዘይከሓድ ኣዚና ነመስግነኩም ክቡራት ተዓዘብቲ። ምኽንያቱ፣ ኩሉ ግዜ ላይክ፣ ሼር፣ ሳብስክራይብ ከምኡውን ኮመንት እንዳሃብኩም፣ ነዛ ቻነል እዚኣ ስለተማዕብሉና ካብ ልበይ የመስግነኩም። ንማንጃ ሓውና እውን፣ ኣዚኹም ብዙሕ ጽቡቕ ነገራት ስለ ዝጸሓፍኩምሉ፣ ማንጃ ክተመስግኖም እንዲኻ፣ ኣነ ከዓ የመስግነኩም ብወገነይ። ብጣዕሚ፣ ብጣዕሚ ንኹላትኩም ደገፍትና፣ ንኹላትኩም ፈተውተይ፣ ንኹላትኩም እቶም መተዓቢተይ ብጣዕሚ ካብ ልቢ፣ ካብ ልቢ እየ ዘመስግነኩም። ነዚ ቪድዮ ርኢኹም እውን ኮመንት ዝጸሓፍኩምለይ፣ ነዚ ቪድዮ ርኢኹም ቴሌፎን ካብ ሰባት እናምጻኹም ዝደወልኩምለይ ከዓ ብልቢ እየ ዘመስግን። ዝያዳ ኣብቲ ሽዑኡ ክድውሉልካ ከለውስ ዝፈተውዎ ነገራት ይነግሩኻ እዮም። ሕጂ ብፍላይ እቲ ናይ ዊንቲ ኣመጻጽኣ ናብ ገዛና ዝነበረ ብጣዕሚ እዮም ፈትዮሞ። ኣነ እውን ብዘይከሓድ ፈትየክ እንድየ ዊንተይ። እስከ ንእሽተይ ኣብርሃ ኣብለለይ። ሸቃ ስለ ዘይነበረ ሲ እዋ። ተሃንጢኒ መጺ። ኣመጻጽኣ። እዋ። ሽዑ ዕርክነት ነይርናስ ንገዛና ክትመጽእ ከላ ዝገበረቶም ነገራት እዩ ነይሩ። ሕጂ ዝኾነ ሰብ ንዓኣ እዩ ዋ፣ ወዶ ወዶ ኮይንኪ ከይድኪ ይብልዋ። ገሊኦም ከዓ ማዕረ ክንድዚ ኮንፊደንስ ዝድውሉለይ ባሩተይ። ዋላ እዚ ዘይትገድፎ ንምንታይ ትሕክዮ? ገለ ዝብሉኻ ከዓ ኣለዉ። ማለት እዚ፣ ሳክት ሻሂ ሰቲና ገዛ ከይዳ ገለ ኢልካ ዘይትዓጾ ታራ ንዓርኪ ገለ ይብሉኻ። ሕጂ ማራ እቲ ቅንዕና ናይ በዓልቲ ቤተይ እዩ ብዝያዳ። ኩሉ ነገራት ግልጽቲ እያ። ሕጂ እቲ ጽባቐ ውሽጢ ኢሎም፣ መብዛሕትኡ እውን ከምኡ ኢሎም ኣብ ቲክቶክ ቆሪጾም ኣለዉ። ጽባቐ ደቂ ሰባት ሲ፣ ጽባቐ ውሽጢ እምበር ደጋዊ ሲ መግለጺ ከም ዘይኮነ እዩ ዝገልጽ። ሕጂ፣ ዊንቱ ናብ ማዘር ክትከይድ ከላ ሸቃ ሓወይሲ ወዳ ወዲ ኮይና ካምቻ ናይ ሓዋ ገይራ ጨጉራ መሺጣ ገለ ከምዛ ዘለዋ ናይ ማንጃ ጨጉራ ኮይናሲ ኣመፅያ። ሕጂ ምስ ክትመፅእ ከላ ካብ ማዕዶ ቃና ኣሰንቢዳትኒ እያ ሽዑ። ምድጋም ኮይኑ እምበር ኣሰንቢዳትኒ። ሽዑ ንገዛና ክትከይድ ከላ ማሽ እያ። ማዘረይ ካብ ብጣዕሚ እያ ማሽ ከማ ኣደይ ወላዲተይ ማለት እዩ። ክልቲኤን ተሰማሚዐን ነው ካባይ ምውፃእ ጥራይ ተሪፋትኒ ካብቲ ገዛ። ባዕለይ ቡን ገብረልኪ ኢላ በቲ ኮፍ ትብል ገለ። ሮዚ እንታይ ደኣ እታ ቴሌፎን ዝበለታ ቀዲመን ምልላየን ጠሪሞ። እዋ። ሕጂ ዝያዳ ሰባት ከዓ ኣውፃእ እዩ። ድሓር ቅንዕና እቲ ዕላልኩም ፈቲናዮም ክብሪ ይሃቦም ከኽብሩና ኢሎም እንድዮም። ነቲ ሽሮስ ጠስሚ ወረሮ ድዩ ነቲ ናቶም ቃላት ከዓ መመሊሱ መቂርዎ ንሱ። እዚ ብጣዕሚ እየ ዘመስግኖም ንኩሎም ነዛ ቀዳማይ ክፋል ሪኦም ሼር ላይክ ኮመንት ዝፀሓፉልና ብጣዕሚ እየ ዘመስግኖም። ሸቃ ሓወይ ንእግረ መንገደይ ምስጋናኻ ክበፅሖም እዩ። ሰይ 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 ክብረት ሃብ ኮይንቲ ሓፍተይ። ግልፅ ኣቢሎም ምንጋሮም ሓደ ፍሉይነት እዩ። ካልኣይ ነገር ከዓ ንብዙሓት ሰባት እውን ንመምሃሪ ክኸውን ዝኽእል ኣሎ። ነቲ ሓደ ዘይተምሃሮ እቲ ሓደ ዝመሃረሉ ዘረባታት ስለተዛረቡ ብጣዕሚ እየ ደመስግን። እንታይ ዓይነት ህይወት ሓሊፎም፣ እንታይ ዓይነት መሰናኽል ሓሊፎም ዝመሃር ብዙሕ ሰብ ኣሎ። ብውልቂ ኣነ ብዙሕ ነገራት ዝተምሃርክዎ ኣሎ። እዋ። ኣብ መገድኻ እንታይ ክትገብር ከም ዘለካ። ሕጂ እቲ ፀፅቡቕ ጥራሕ ተዕልምኻ ትመሃሮ ነገር ኣይኮነን። ኩሉ ነገር ግን ብነፃ ብኸምኡ እዮም ከዓ ክሳዕ ሕጂ ኣብ ሓዳሮም ሰሲኖምን ሻሕሻሕ ኢሎም ንሶም ደቆም ንሪኦም ዘለና። እቲ ግሉፅነት እዩ መወዳእትኡ። እቲ ግሉፅነት ከዓኒ ነፍስኻ ኣሕሊፍካ ትህብሞ ሰብ ከዓ ይመሃረልካ እምበር ዝሓለፍካ ሽግር ኣብ ውሽጥኻ ክትገብሮ ትኽእል እያ። ግን ጥቕሙ ነቲ ዘይተምሃረ ሰብ ንኽመሃር ስለ ዝኾነ እቲ ግሉፅነትኩም ኣነ እውን ፈትየ፣ ኣነ ከዓ ብውልቀይ እውን ተማሂረሉ እየ። ስለዚ ብኸምኡ ቀኔልና ሸቃ። ንሕና ኢና የቐኔልና ክንብል ዝግባኣና። ክቡራት እንዲኹም ስለቲ ግልፅ ኣቢልኩም ምንጋርኩም። ሕጂ ከምኡ እዩ እኮ ኣብ ሓዳርሲ መብዛሕትኡ ሰብ ፈራሕ እዩ። ሕጂ እንታይ ይገብር መሲሉ ሓዳርሲ ከመይ ተስተማቕሮ ወይ ከመይ ትሪኦ እዩ። ኣና ድሕሪ እቲ ብርቱዕ ሰብኣይ ብርትዕቲ ሰበይቲ ከም ዘላ ስለ ዝኣምን በቃ ነቲ ሓዳርሲ ሰበይቲ እያ ተምርዋ። በቃ እቲ ነቲ ሓዳር ሓዳር ክገብሮ ዝኽእል ደቅኻ ንስኻ ህይወት ከተመሓድረሉ ትኽእልሲ ይጥዓም ስለ ዘለካ ኣይኮንካን፣ ስለ ዘይብልካ ከዓ ኣይኮንካን። ሰብ ዋላ እታ ዓቕሚ ነብሱ ነቲ ሓዳሩ ከመሓድራ ዝኽእል ብልፅቲ ሰበይቲ ክህበካ ከሎ እዩ እቲ ዝበለፀ። ሕጂ ኣነ ከምኡ እየ ዝብሎም፣ ሓዳር ከመይ ዘይኮነስ እታ ትመርፃ ከመይ እያ። ሕጂ ብድሕሪ እዩ ዘሎ እቲ ሓዳር እምበር በቲ ዝነበረ ኣቐዲምና ዘዕለልናሉ ገልጠምጠም ዝነበረስ ወይ ቀደም ምገደፈትኒ ካልእ ምመረፀት ወይ ከዓ ኣነ ካልእ ምመረፅኩ። ሕጂ ኢንፋክት ግን ትኸውን ዝግብኦ ንዓይ ትመስል ስለ ዝመረፅኩ እግዚኣብሔር ካብ ባዕሉ እዚኣ ናትካ እያ ኢሉ ስለ ዝሃበኒ ክሳብ ሕጂ ከምዚ ኢልና ክንፀንሕ ክኢልና። ሕጂ ኣይነስተብህለሉን ኢና እምበር ከምዚ ክትብሎ ፀናሕካ እኮ ኣብቲ ውዒ ዕድመ ከለኻ ፅባቐ ኢኻ ትርኢ ዝበዝሕ ፊዚካል ወይ ደጋዊ ነገር ወይ ፅባቐ መልክዕ ገለ። እቲ ድሒሩ ክመፅእ ዝኽእል ሲ ብዙሕ ኣብ ግምት ኣይነእትዎን ኢና። እሱ ኢኻ እቲ ዝዓበየ ጌጋ ብድሓር ዝመፅእ ማለት እዩ። እዚ ምርጫና እዩ። ኣራንሺ ክንመርፅ ከለናስ ጉዕ ዘይኮነስ መቐረታ እያ ማለት እዩ። ደጊያ ዘይኮነስ። ከምዚ ቀሪበ ዘለኹ ምባል ኢለ። ኩላትና ንፈልጦ ኢና ከምኡ ከም ምዃኑ፣ ግን ኣብ ግብሪ ከመይ ጌርካ ተውዕሎ እሱ እዩ እቲ ቀንዲ ነገር። ሃነ እንዶ ኢሉ ዝገዛ ቡን ደስ ዝብለካ ትጨና። ኩሉ ኣዝዩ ፅቡቅ እዩ ዘሎ ክሳዕ ሕጂ። ንዓኹም ከዓ ስለቲ ምቕሉልነትኩም ስለቲ ለዋህነትኩም መመሊሱ እግዚኣብሔር ሓዳርኩም ይባርኽ። ኣሜን ኣሜን። ተስፋ ንገብር ድሕሪ እንዴ ኣብ 25 ዓመት ወላ 50 ዓመት ኣለዉ፣ ዋላ 50 ኣለዉ። ቀሪብና ኢና። ቀሪብካ ክንደይ ተሪፉ? ቀሪብና። ቀሪብና። 3 ዓመት ተሪፍና። በቃ። ብሰላም የፅንሓና። እወ ብሰላም የፅንሓና። ካብዚ ብዝበለፀ ጌርና ከዓ ሽዑ ከነብዕሎ። ኣዚና ኢና ነመስግን ስለ ኩሉ ነገርኩም። በቃ። ንሕና እውን ኣዚና ኢና ነመስግን። እሞ ናብ ሕቶታትና ክንከይድ ዳና ሓወይ ዊንቲ ሓብተይ፣ ቅድሚ መርዓ ምውላድኩም እንታይ ፀገም ፈጢሩልኩም? ዘረባ ሰብ ከ እንታይ ስምዒት ፈጢሩልኩም? እወ፣ እዚ ናሹ እንዲና ነርና። ኣብቲ ዕድመ ዋላ ብሱላት ኣይኮናን ነርና። እቲ ፍቕሪ መፂኡ፣ እቲ ምቅርራብ ምስ መፀ ገለ ጌጋ ይመፅእ እሞ፣ ኣብቲ ጌጋ ግን ኣሽወየ ትብልና። ምክንያቱስ ጌጋ እንድሕር ነይሩ ነቲ ጌጋ ብጌጋ ክንድብሶ ይከኣልና እምበር፣ ዋላ ብዕድመ ብሱላት ኣይነበርናን ክልቴና። ሽዑ እዚ ነገራት ምስ መፀ ብዙሕ ገልጠምጠም እዩ ዝመፅእ። ምክንያቱ ስድራኻ ይቅበልዎን እዮም፣ ንስኻ ኣለኻ፣ የዕሩኽትኻ ኣለዉ ከባቢኻ። እሞ ንኣሹ ኢና ዘለና፣ ንሓዳር ከመይ ኢልና ንብድሆ ንኽእል ኢልካ ትሓስብ። ብሱላት ሰብ ሓዳር ክንከውን ከ ከመይ ኢልና? ግን ንሕና ሽዑ ሓንቲ ስጉምቲ ኣብ ክልቴና ርድድእ ዝገበርና ክንውዳእ ኣለና ጥራይ። ካብ መፀስ ናብ ሓዳርና ኣቲና ከመይ ጌርና ነዚ ኣጋጢሙና ዘሎስ ናብ ረብሓኻ ትግምጥሎ እዩ፣ ከምዚ ሕጂ ዘለናዮ ማለት እዩ። እምበር በቲ ሓደ ወገን ቅድሚ መርዓ ዘጋጥም ነገርስ ንዝኾነ ሰብ ሕቡእ ኣይኮነን። ዋላ ኣብ ስድራኻ ዝመፅእ ኣዴኻ ከመይ ኢላ ትቅበለካ፣ እቲ ፋሚሊኻ ብጣዕሚ ፀቕጢ ዘለካ እሞ ዕድሜኻ ምስቲ ወይ ምስቲ ከባቢኻ ዘሎ ወይ ምስቲ ሕብረተሰብሲ ፅቡቅ ኣይኮነን፣ ዋላ ቅቡልካ ኣይኮነን። ዋላ ብሃይማኖትካ፣ ዋላ ኣብቲ ቤተክርስትያን፣ ዋላ ኣብቲ ዘሎ ከባቢኻ ዘሎ ፋሚሊኻ ቅቡልሲ ኣይኮነን። በቲ ሕብረተሰብ ባዕሉስ ቅቡል ኣይኮነን። ግን ደሓን ኢኻ፣ ሸፋኒ ኣበሳ እዩ ዘለና። ሕብረተሰብና ብጣዕሚ ጥዑም እዩ። ዘጋጥመካ ነገር ጌጋኻ እዩ ዝእርም ንሱ። ሳላ ጌጋና ዝኣረሙና ብሓዳር በፂሕና ነይርና፣ ኣብ ዘለናዮ ደረጃ ከዓ በፂሕና ማለት እዩ። ዊንታ ኸ ከመይ ትዝክርዮ? ሽዑ ንኣሽቱ እንዲና ነርና፣ ምስቲ ንኣሽቱ ዝነበርናዮ ገለ ከቢድ እዩ። ግን ምስቲ ሕብረተሰብ ምሽ ስድራኻ ገለ ከምዚ ምሽ ንዓኻ ከቢድካ ከሎ ከፋኹስልካ እዮም ዝደልዩ። ብኡ ስለ ዝተሓገዝናስ ብንእስነትና ኣይገበሩና ማለት እዩ። ብዙሕ ፀቕጢ ይፈጠሩልና ማለት እዩ። ኣብ ጓል ኣንስተይቲ ግን ኣዝዩ ከቢድ። ብጣዕሚ ከቢድ ደኣ ከቢድ። እሞ ንኣሽቱ ብንእሽተይካ ከጋጥመካ ከሎ ከምዚ ብጣዕሚ እዩ ከቢድ። ግን ነቲ ዝተጋገናዮስ ባዕሎም ሸፊኖምልና በቃ። ካብ ኩሉ ዘድነቕክዎ ነገር እንተሎሲ ከም ንእሽተይ መጠንሲ ግልፂ ኮንኪ ንስድራኺ ምዝራብኪ እዩ። ኣብቲ ዕድመ ዘለኻዮ ከምኡ ከጋጥመካ ስለ ትስከፍ መብዛሕትኡ ዘጋጥም እዩ ዝነግረኩም ዘለኹ። ናብ ዘይተደልየ ነገር እዩ ዝመርሓካ፣ ናብ ምንፃል፣ ከምኡ እውን ነብስኻ ምልካም ኣሎ ምስኡ። ነዚ ኩሉ በዲህኪ ደው ኢልኪ ንስድራኺ ክትነግሪ ምኽኣልኪ ግሉፅነት ከየድነቕኩ ክሓልፍ ኣይደልን እዩ ሓፍተይ። ንስድራኻ እውን ከምኡ ማለት እዩ። እቲ ሽዑ፣ እቲ ናይ ሽዑ ጌጋ ከምዚ ዳኒ ክትብሎ ዝፀናሕካ ሸፋኒ ኣበሳ ሕብረተሰብ እዩ ስለ ዘለና፣ ብዓብዩ እቲ ሕብረተሰብ ከዓኒ ኣብ ገሊኡ ዘይቅበሎ ኣሎ፣ ፋሕፋሕ ድብል ኣሎ ገለገለ። ግን እቲ ዝዓበየን ዝበለፀን እቲ ሕብረተሰብ ነቲ ጌጋ ከም ጌጋ ኣሚኑ፣ ዋላ ንስኹም እውን ነቲ ጌጋሲ ብጌጋ ኣይተዛዝምን፣ መወዳእቱ ተቐቢልኩም ኣብዚ ደረጃ እዚ ምብፃሕኩም ብዓብዩ እውን ተቐባልነት ናይቲ ሕብረተሰብ ኣዝዩ ፅቡቕን ደስ ዘብልን እዩ። ኣብ ካልኣይቲ ሕቶና ንኺድ መስለኒ። መሲጣትኒ ፀኒሓ እዛ ቀዳመይቲ ሕቶ። ዘይቀልዓለም። ሓሳብ ኣለኪ ዲባ? እዋ እኹል እዩ። ዘትረፎ የለን። ገዛኹም ውዕውዕ ከምዚ ደስ ዝብለካ እቱ ክትብል ከለኻስ ምዉቕ ዝበለ እዩ። ከመይ ኢኹም ፀበል ገለ ትገብሩ ዶ? እዋ ብዙሓት ብናይ ዊንቱ ናይ መሓዙት ኣሎ ማሕበር፣ ብናተይ ከ ኣሎ፣ ናይ ስድራ ኣላ ናይ ሞረ ምስ ብዙሕ በዓላት ይግበር እዩ። ከምኡ ሰንስ ዝገብረካ ምሽ ሓቀይ ሸቃ ሓወይ? ከምኡ ዶ ይርዳእካ? እዋ ገሊኡ ገዛስ ፈኹሰካ እዩ። ጥዑም ኪዶ ኪዶ መፀካ ሕጂ ንመጀመርታ ኣብዚ ገዛ ከይትመፆም። መላለሰኒ ኢኻ። ድቃስ ኣብ ገሊኡ ኣብየካ ከምዚ ሓድሽ ገዛሲ ይኸብደካ እዩ ገሊኡ። ሕጂ ብዚ ከዓኒ ወላ እዛ ድሓተታ ሚጊሲ ኣቀባብሎም ከም እሱ ኮይኑሲ ንፉዕ ተቐባሊ ጋሻ ትኾንካ ከዓኒ በጋይሽ ዕረፍቲ የብልካ። እዋ። ከም ዝተኮይኑስ ባእ ገለስ ክፅበያ ፀኒሐ እዛ ሕቶ እሞ ሓቲታታ ከዓ ናይ ብሓቂ። ኣብ ውራያትኩም ከ ከመይ ኢኹም? ከምዚ ውራይ ገለ ዝፈቱ ሰብ ኣሎ ኣግፊሑ ምግባር ገለ። ኣነ በዛ ወገነይ ከምዚ ኣብታ መጀመርያ ቀዳማይ ክፋል ገሊፅናያ ነርና። ከምዚ ፅብብ ዝበለ እርጡብ ዝበለ ነገራት እየ ዝፈቱ መብዛሕትኡ እዋናት። ምክንያቱ ገፋሕፋሕ ኢልና፣ ምክንያቱ ዋላ እቲ ባጀት ንባዕሉ ዝሕግዘካ ኣይኮነን። ንሕና ዘለና ደረጃ ኣብ ከምኡ ዘብፅሓካ ኣይኮነን። ዓቕሚ ነብስኻ ግን ካብ ክኽፍኣካ ዘይክእል፣ ከጋንነልካ ዘይክእል ዓቕሚ ነብስና እዛ በዓልቲ ቤተይ ትርድዳእ ኣቢልና ከምኡ እናገበርና ኢና ንኸይድ። ዳና ሓወይ፣ ኣነ ክርእየካ ከለኹ ኣብዚ ከተማሲ፣ ዝኸበርኩም ተኸታተልቲ፣ ምስ ዳንኤል እንተ ኣብ ከተማ ተረኺብካ፣ ንኣብነት ኣብ ካቴድራል ተረኺብካ፣ ዳሜራ ኢና ንራኸብ ክትብሎ ኣለካ፣ እታ መወዳእታ ማለት እዩ። ምክንያቱ ኣብ ነፍሲ ወከፍ ኣንጎሎ ሰላም ሰላም ሰላም። ኣንጎሎ ጥራሕ ዘይኮነ በቲ ስግር ዘሎ ቆስጣ ሓወይ በለ በለ ንዓኻ ገዲፍካ ናብኡ እዩ ዝኸይድ። ሕጂ ንዳንቴ ከዓ ኣይትፅበዮን ኢኻ። ምክንያቱ ዳሜራ ንራኸብ ኢልካ ግን ንስኻ እሱ ሰባት ሰላም እንዳበለ መፅእ፣ ንስኻ ኣብታ ዳሜራ ፀኒሕኻ እታ ማኪያቶኻ ሰቲ ትፀንሕ እምበር ሙሉእ መዓልቲ ኢኻ ትውዕል። እዚ ጠባይ ከዓ ሓፈሻዊ ምስዚ ጎረባብትኹም ዘለኩም ርድኢት ከ ከመይ እዩ? ክተላልዩና ምስ እወ፣ እዚኣ ዝብልካ ደ ዘኪረ። እወ። በዓልቲ ቤተይ ኣብ መንገዲ ምሳይ እንታይ እንታይ ትብለኒ? ኢለ እንዴ? ኣብ ከምዚኣ ዶ ንራኸብ እያ ትብለኒ። እንታይ እያ ትኸውን? ጠጠው የበዝሕ። እወ። እሺ፣ ሰብ ኣይፅላእኻ እዩ። ኣይፅላእኻ። እቲ ምስቲ ሰላም ትብል፣ ነቲ ሰላም ትብል፣ ነቲ ረጊፅካ ትከይድ ኣይድልና። እወ። ሕደ ዓይነት ቃ ክብር ኣለካ። እሞ ዳንኤል ክኸይድ ዶ እያ ትብለኒ። እወ። ሕጂ እዚኣ ስለ ዝበለተ ኣብታ ቆፀራ እያ ትፀንሐኒ። ሕጂ ብኸምኡ ከዓ እግዚኣብሔር ከዓ መሊኡ ሂብና። ኣብዚ ካንሸሎ ብጣዕሚ ጥዑማት ጎረባብቲ ኣለውን፣ ብጣዕሚ። ዋላ ከምዚ ባህቲ ተባሂሉ ኣብ ካንሸሎ ብሓንሳብ እየን ዝገብሮ። መሽሙ መፂ ኣሎ ገለ ዝበሃል የለን። ጠሜ ገለ ዝብል የለን። ከምዚ ሓበራዊ ህይወት ኣብዚ ዘለኹ ኣነ። ዕፁ ካንሸሎ ዝበሃል ገለ መልታት ገለ ዝበሃል የለን። ማር ሓበራዊ ዝኾነት ካንሸሎ እዚኣ ዳርጋ ሸውዓተ ዝኾኑ ፋሚሊ ኣለዉ እዚ። ከምኡ ዝኾኑ ነናህና ደቅና ኣለዉ ተኣኪቦም። ሆዮየ ተኾይኑ ኣነ ኣኪበ ባዕለይ ሆዮየ ዝገብረሎም ንዓዮም ፅበዩ ኮፍ ኢሎም። ኣዎ። ገለ ጥዑም ናይ ላይፍ ዝኾነት ካንሸሎ እያ እዚኣ። ብጣዕሚ እየ ዘመስግና። እዚኣ ዳሕራ ንዊንታ ከዓ። ንዑ ኣሚንና ኣብ ባህላዊ ሓያል እንዲ፣ ኣብ ባህላዊ ነገራት። እታ ዳሜራ ተቐቢልና ኣለና። እወ፣ ተኸዩ ሆየ። ብሓፈሽኡ እዛ ናይ ሰላም ከ? እዛ መገዲ ሰላም ዝብላ ከመይ ክትቕበል እያ? ከይፈተኻ ተቐበላ፣ እንታይ ደኣ ምስ ኩሉ እንዲ ዝፋለጥ። ምስ ጎረባብትኽን ከመይ ኢኹም? ምስ ጎረባብትና ደኣ እሞ ብጣዕሚ ፍቕሪ። ከም ጎረባብቲ ዘይኮነስ ከም ኣሕዋት ኢና በቃ። ኩላትና ህይወትናስ ዳርጋ ብሓንሳብ እዩ። ኣብቲ እዚኣ ዘይብላ፣ እዚኣ ዘይብላ ገለ የለን። በቃ ብሓንሳብ ከም ኣሕዋት። ከምዚ ቆልዑ፣ ከምቲ ብዝሒ ቆልዑና ከማን ሰብ ብጣዕሚ እዩ ዝግረም ብደገ ክርእየካ ከሎ። ንስኻትክንስ ክንድዚ ከለኽንስ ብዚ ካንሸሎስ ወላ ሓንቲ ድምፂ ክንደይስማዕ ገለ እዩ ዝብለካ። ብጣዕሚ ኢና ብዙሓት፣ ብጣዕሚ ኢና ከዓ ነፋቕር። ንኣሽቱ ምስቲ ምዃንና ድዩ ወላ እንታይ እዩ እንድዒ ተረዳዲና ኢና ንኸይድ። ክንደይ ስድራ ቤት ኣለኹም ኣብዚ ካንሸሎ? ሸውዓተ። ሸውዓተ ስድራ ቤት? ከምኡ እዩ። ሸውዓተ። እሞ ሸውዓተ ስድራ ቤት ከሎ እዩ ብፅምዋ ሞይትና ዘለና። ቀትሪ። ቀትሪ። ትምህርቲ። ትምህርቲ ገሊኡ ይድቅስ፣ ገለ ከም ሰዓትካ ይድቅሱ እዮም እቶም ቆልዑ። እቶም ቆልዑ ይፈርሑና እዮም ከዓ። ባባ ዳንኤል ኣትዩ ተኢሎም፣ እቲ ሓደ ከዓ ኣለዉ፣ በዓል ዳንሁም ገለ እዋ። ነናቱ መመደቀሲ እዮም ዝኣትዉ። እቲ ሰዓታቶም ከዓ ፍሉጥ እዩ። ናይ መፅናዕቲ ተኮይኑ ከዓ ምሸት ከዓ ኩሎም። እቲ ሓደ ናብቲ ሓደ ካንሸሎ ከይዱ፣ ነቲ ሓደ ማዕፆ ከይዱ፣ እንግሊሽ ተረድኦ፣ ኣብ ገዛና መፂኦም እንታይ ይርድኡ ገለ ከዓ ክገርመካ ከዓ ከምኡ እዩ። እዛ ካንሸሎ ከዓ ከምኡ እያ። ቁፅሪ ተኮይና ናባይ እዮም ዝመፁ። ናብ መን? ኣብዚኣ። ምስቲ ስራሕካ፣ ምስቲ ወፂእካዮ ትውዕል እሞ ከዓ ነዊሕ መገዲ ኢና ተጓዒዝና ኣቲና፣ ከመይ ተካይዶ? በቃ ይስልችወኒ። ቆልዑ ፈትየ ፍፁም ኢኻ ዘይስልችወኒ። ድሓር እንታይ ከዓ ብኸምኡ እቲ ፕሮዳክሽን ንባዕሉ ምስራሕ ኣልሚድኒ እቲ ኮለል ምባል። እዎ። በዚ ድራማ ዝፀንሕ ሰሪሐ፣ በዚ ገለ ሕጂ ለሚድ እየ። እተን ሰዓታተይ ከዓ ከምዚ ቀዲመ ዘዕለልኩ ከዓኒ ብጀካ ናይ ምሸት ስእሊ ተዘይብለይ ከዓ ቀልጢፈ ስለ ዝኣቱ ከዓ እንዴ ይከናወነለይ ይብል ኣለኹ። ኣዎ። ኣምላኽ ይሕግዘኒ። ብትምህርቲ ብዝያዳ ኢኻ ትፀቕጠሎም ደቅኻ ማለት እዩ። እወ፣ እንታይ ሽሙ እንዲ ኮይኑ? እቲ ንስኻ ዝሓለፍካዮ ክሓልፉ ይደሊና። ኣብቲ ሓድሽ ወለዶስ ሓድሽ ነገር ከዓ ትደሊ ኢኻ። ምክንያቱ እዞም ንኣይ ሓድሽ እግረ ተኽሊ ስለ ዝኾንኩ እዛ ስድራ እዚኣ ናተይ ዝብላ ፋሚሊ ክምስርት ከለኹ ከዓ በቲ ናተይ ጎደሎ ክምልኡለይ ኣለዎ። ምክንያቱ ኣነ ዋላ ስጋብ 11፣ 12 ተደምሮ ሓደ ተማሂረ ልዕሊኡ ክበፅሑለይ ከዓ ይደሊ ስድራይ እዞም ደቀይ። ምክንያቱ ኣነ ኣርቲስት ኣብቲ ዝፈትዎ ሞያ ስለ ዘለኹ ሕጉስ እየ፣ ዕጉብ እየ ከዓ። ደቀይ ከዓኒ ከምኡ ስጋብቲ ናቶም ምርጫ ዝመርፁ እሞ ናብቲ ናቶም ፊልድ ዝኣትዉ ብትምህርቲ ክፀንሑ ይደሊ። ማራይ ኣብ ትምህርቲ ክፀቕጠሎም ዝደሊ። ግዜ ስነሎም እየ ይፈልጥ እየ። እንዳና መገሻ ክኸይድ ከለኹ ብጣዕሚ እዩ። እቲ ርእስኻስ ገለ ዶ ይጎድሎም ክኸውን ኢልካ ትሓስብ ኢኻ። ትሓስብ። ጎደሎይ ትምልእ በዓልቲ ቤተይ ስለ ዘላ ግን ደሓን እዩ። ንሳ ከዓ ዘሎ እንዳኣረመት፣ እንዳፈረመት፣ እንዳተመላላእና ከዓ ንኸይድ ማለት እዩ። ባዕሉ ዝመርፀሉ እዋን፣ በቲ ናትካ ኢኻ ተማእዝኖ። ኣብቲ ክመርፀሉ ዝኽእል ክሊ ዕድመ ምስ በፅሐ ከዓ ባዕሉ ኣለዎ እቲ ውላድካ ማለት እዩ። ከምዚ ንስኻ ባዕልኻ ብሞያኻ ስነ ጥበባዊ ዝኾንካ ማለት እዩ። ዋላ ዊንተይ ማለት እዩ። ከም ወለዲ ደቅኹም ምስ ዓበዩ እንታይ ክኾኑልኩም ኢኹም ትደልዩ? ትምኒት ምሽ ኣለካ፣ ወደይስ ከምዚ፣ ጓለይ ከምዚ ገለ ትብል? እንታይ ክኾኑልኩም ኢኹም ትደልዩ? ገሊኦም ዶክተራት፣ ገሊኦም መምሃራን፣ ቀንዲ ከዓ መምህር። በቃ መምህር ደስ እዩ ዝብለኒ ንዓይ። መምህር ኣላትና፣ መምህር ኣላትና። ኣላትና፣ እሺ፣ ናይ መምሃራና ኮፍ ኣቢላ ትፈልጣ፣ ኢዳ ጠውያ፣ "ተምሃሮ፣ ጥራዝኩም ኣምፅኦ ክእርመልኩም እየ፣ ናይ እንግሊሽ ኢና ኢልና ዘለና።" ጓል ያላ። ልክዕ የብለኩም ዘለኹ፣ ኣነስ እንታይ እዩ፣ ሰብሲ ፍጥር ክብል ከሎስ ዶክተር፣ ኢንጂነር ገለ እዩ ዝመርፅ። ኣርሱ ጓለይ እንታይ ክትኮን ትደሊ ኢለ? መምህር። ካብ ብንእሽታ። ዝበለጸ። ስጋብ ሕጂ። ዳብ ዝተበራበረት ከሪከ። ዝበለጸ። እዋ። ሓቂ እዋ። ዋላ ዶክተር እኮ ብመምህር ከይሓለፈ ዶክተር ክበጽሕ ኣይክእልን እዩ። ዝሓየለ መምህር፣ መምህር እዩ ንኩሉ ሰብ ዝገብሮ መሰረት ዶ ትሕዞ ገለ ሕጂ መምህር እዩ። ከምዚኣ ዳኒ ዝበላ ቅድም ኣቢሉ ከዓ እንታይ ደስ ኢላትኒ፣ ኣነሲ ዝምልእ ክኾን እየ ዝደሊ። ኩሉ ብዙሕ ነገራት ንዓኻ ጥራሕ ዘይኮነስ ዋላ ንዓና እውን ፓይሎት ተደሊና ፓይሎት ክኾንልና፣ ዶካትር ክኾንልና፣ ኩሉ እዚ ፀፅቡቑ ተመኒኹሞ ዘለኹም ክኾንልና፣ ልክዕ ከዓ ክኾኑ እዮም። ምክንያቱ በዚ ትገብርዎ ዘለኹም ፃዕሪ ወፍሪ ገለ ከዓኒ ይረኣየካ እዩ። ሓሳብ ልብኹም ኣስምረልኩም። ኣሜን። ወላ ንዓና ንክሕሸና ማለት እዩ። ኣሜን። ሓደ ምሁር ሕብረተሰብ ተለሲ ከምኡ እዩ ማለት እዩ። ኣሜን። ዳሰተኻ። ዳሰተኹም ሓዙ። ዳኒ ሓወይ ከ ትምኒታትካ ከመይ እዩ? ከምዚ ዊንቶ ክትብሎ ዝፀንሐ ድዩ ዋላ ፍልይ ዝበለ እዩ? እወ፣ ማለት እዛ መምህር ትፈቱ ትኾን እንድያ። ኣነ እቲ ዝሓለፍክዎ ስለ ዝዝክርሲ፣ በቃ እታ ምርጫ ናቶም ኣብ ርእሶም ዘላ፣ እንታይ ድያ እታ ድሌት ትበሃል ኣላ ዘይትርደአና ንዝኾነ ሰብ። ሕጂ ኣነስ መምህር ስለ ዝፈቱ ወደይ መምህር ክገብሮ ኣይክእልን። ድሌቱ ኸ? ሕጂ እሳ ኣነ ማራ ክዕቅባ ደሊ ስጋብ እታ መወዳእታ ብትምህርቲ ይፀንሑ ኢሎም። ከምኡ ግን እታ ልቦም ዝኣዘዘቶም፣ ልበይ ኣዚዛትኒ ምሽ ኣላ፣ ልቦም ዝኣዘዘቶም ክትኮነሎም ኣነ ይብል። ልቢ ወላዲ እንታይ ትብል ኢና ንብለና ንሕና ሕጂ። ልቦም ዶ ኣለዋ እንዶ ባዕሉ? እታ ናተይ እሞ እንታይ ደሳ እንደ? እሳ ልቢ ወላዲስ እንታይ ክኾነልካ ትደሊ ኢና ንብለና ንሕና። እሞ ሕጂ ከምቲ ናተይሲ ሓሳብ ልቦም ክሰብረሎም። ናቶም ሓሳብ ልቦም እዩ ዝደላ። በቃ ባዕሎም ሕዛ? ትምኒቱስ ሓሳብ ልቦም ኣስምረለይ። በቃ። ዊንቲ ኣውደ ዓመት ብኸመይ ኢኹም ተሕልፍዎ? ማንጃ ከመይ በዓል ድዩ ዝሓርዳ እታ በጊዕ ዋላ ሓራዳይ ድዩ? ባዕሉ እዩ፣ ባዕሉ እዩ ዝሓርዳ። ቀዲሙ ይገዝኦ። ከምዚ ውደ ዓመት ገለ ክኸውን ከሎ፣ ሰለስተ ኣርባዕተ መዓልቲ ክኸውን ከሎ ምሽ ይገዝኦ። ኩሎም እዘን ካንሸሎ ማለት እቶም ሰብኡ ዝተባሃሉ ኩሉ ይገዝእዎ። ምሽ እቶም ቆልዑ ብጣዕሚ እዮም ኣባጊዕ ገለ ይፈትዩ እዮም። እዋ። ይገዝእዎ፣ በቃ ምስአን ክፃወቱ፣ ሳዕሪ ከብልዕወን ገለ መለ ብሓንሳእ ይቕንዩ። ሽዑ እቲ ውደ ዓመት ክኸውን ከሎ፣ ከምዚ ፋሲጋ ገለ ክኸውን ከሎ፣ ሕጂ ናይ ምሸት ምሽ ኬድና ቤተ ክርስቲያን ተሳሊምና ኩላትና ገለ ንመጽእ ምሽ ምሸት ሽዑ ብርሃን ገይሮም ኣብ ካንሸሎ ገለ ኮይንና ኢና ንሓርዳ። ኩሎም ሰብኡት ወፂኦም ይሓርዱዋ ማለት እዩ ነናቶም። ኣብኡ ከለዉ ጊሕና ከዓ ንጓ ከዓ ቤተ ክርስቲያን ንኸይድ። ዳንኸ? እታ ወግዒ፣ ኣነ ወግዒ ናይ ውደ ዓመት ብጣዕሚ እያ ደስ ትብለኒ። እዋ። ክትሓልፈኒ ዘይደሊ ናይ ውደ ዓመት ወግዒ እያ። ዋላ እታ ካብታ በጊዕ ጀሚርካ ክትጎድለኒ ይደልኒ እንድሕር ኣምፂና ሓሪድና ድሕሪኡ ዘሎ እቲ ሽሻይ ካብ እታ ቡን ሙሉእ መዓልቲ ካብ ገዛስ ቢዚ ኮንካ ኢኻ ትውዕል። እዋ። ካብ ቤተክርስትያን መፂኻ ቡንካ ቀራሪብካ፣ ዊንቲ በዚ ክትሓርድ ከላ ኣነ በቲኣ ኣዕፅምተይ ክቀጣቐጥ ከለኹ፣ ምሽታ ሞመንት ገለ ኩላ ደስ ትብለኒ እያ። ደቀይ ካብ ብጣዕሚ ከምኡ ከዓ ስለ ዝፈትዉ፣ እሶም ከይተስኡ ይትሓርዳን እያ። ኣበይ ኣላ ክብሉኻ እዮም። እዋ። ቤተክርስትያን ሒዝካያ ምስ ከድካ ዋላ ድቃስ ትምፅኣ እያ፣ ተሲእካ ኢኻ ትሓርዳ። እዋ። ሽዑ ምስ ተሓረደትካ፣ እቲ ሓደ ሕዘልካ ገለ ክርእይዎ ኣለዎ። ከምኡ እየ ዝብል ኣነ። ኣነ ምውርራስ እፈቱ እየ። እሺ፣ ነታ በጊዕ ክትሕረድ ከላ ክርእየኒ ኣለዎ ኣቦ ወደይ። እቲ ዘሎ ወደይ ማለት እዩ። እንዳረኣየ፣ እንዳረኣየ፣ እንዳሓዘ፣ እንዳሓዘ ክኸይድ እዩ። ጽባሕ ንግሆ ናቱ ባዕሉ ክገብራ ኣለዎ። እሺ፣ ብኸምኡ ስለ ከምታ ንዓይ ኣባሓጎይ ገይሩ ዝተሓዘኒ፣ ከምኣ ከዓ ኣነ ንውሉደይ ክትሕዞ ኣለኒ ማለት እዩ። እሺ፣ በቃ ይርእየኒ፣ ይሕዘለይ ኢዳ፣ ገለ ንሓርዳ ብሓንሳብ። ዝኾነ ነገር ከዓ ባዕለይ ቃይቦ ፈሊጠ ዋላ እታ ርእሳ ክፃወተላ ክሓርዳ ኣለዎ፣ ክርኢ ኣለዎ ማለት ባህሊ እያ። ከምኡ እንዳገርናስ እታ ናይ ውደ ዓመት ደስ እያ ትብለኒ፣ እታ ኩላ እታ ዘላ ሰትኻ ጌርካ ተመላሊእኻ ኻ። እሳ ክትገብሮ እያ ኢልካ ገዲፍካያ ክትከይድ የብልካ። ዊንቱ በዚያ ፀብሒ እንድሕር ትሰርሓላ፣ ንስኻ እታ ገዛ ክትለዓላ እንድሕር ትኽእል ኮይንካ ትገብራ ኣለካ። እተን ፍሩታታት ክትቅርበላ፣ ካብ ሃናቶና ቀሪብካ፣ እዛ ምዕባይ ጓለይ ከዓ ለባም ኣላትኒ ጓለይ ከዓ ቡና ትቀራርብ በዚኣ ኮይና። እዎ። ኣብቂዐ ኣብኡ ስለ ዝበፃሕኩ ሕጂ ሸቃሕ ወይ ከየሕድሰካ ኢለ። እዎ። ትቀራርብ ጓል ኣላትኒ። ገለ እታ ሞመንት ጠንቲ ኮይና እያ ትሓድር። እሺ፣ ናይ ውደ ዓመት ብጣዕሚ እያ ደስ ትብለኒ። ሽኮር ንሰቲ እና ኩላትና ንገብር ዶ? እዋ፣ እዋ። እዋ። ንዓይ ብዙሕ ኣይተብዝሐለይ ሽኮር። ሸቃ ንእሽተይ እዩ ዘሎ፣ ደሓን ዋላ ሽኮር ተገበርኩሉ። ናይ ውሽጢ ሽኮር ኣኽለኪ። ዊንተይ ከምዚ ክብሎ ጸንሐ፣ ንወድኹም ሲ ጽቡቅ ጌርካ ናይ ምሕራድ ተመክሮ ተሰጋግረሉ እሞ። ንጓል ኣንስተይቲ ኸዓ ኣዲኣ ካብ ብንእሽታ እቲ ውሕልነት ትምህራ እዩ ዝበሃል እሞ። ከመይ ንጓልኪ ትምህርያ ዶ? ይምህራ እየ። ምሳይ እያ ትሰርሕ። ዝኾነ ነገር ከምዚ ምሽ ወላ ሽጉርቲ እንድሕር ቀርዲደስ ከቲተዮ ኣለኹ፣ እሳ ትኹሰለይ ገለ ትርእየልካ፣ ከምዚ ግበርዮ ገለ እንዳበልካስ ማዕረ ማዕረ ኢና እዮም ዝንቀሳቐሱ እቶም ቆልዑ ከምኡ። ጓልክን መሓዛኽን። መሓዛ። ጸባ። ሃላይ፣ ኣዝዩ ደስ ዘብል እዩ። ብፍላይ እዛ ኣውደ ዓመት ክትመጽእ ከላ ክንደይ ሰባት ኮን ኢና ሓራዳይ ኣምጺና ንሕርድ፣ ንሕና ውሽጥና ንግበሮ። ሕጂ ግን ቡና ወሪዳ ስለ ዘላ ዳና ሓወይ ክትቆርሰልና። ዋ፣ ኣታ ሸቃ ስኻ ገዛ ይባረኽ። ዋ፣ ቁረስ ሰረዳኒ። ዋ። ኣባኹም፣ ኣባኹም ዳ። ዋይ፣ ውሕልነት። ክጽብቕ እዚ ሕምባሻ? ጽቡቕ ኣሃብኩም ሚኪ። ክረዝን ከዓ ዒሕ ክሳብ ዝብል ገይሮ ንሸቃ። ከመይ ኢሉ ጽቡቕ። ዋ። ናሻዕ ዘመስግኖ ንፈጣሪ፣ ንስኹም ምዃንክን ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላም። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብርሱሕ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ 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 ኣስተማቒረ መቐረት ናይ ዓለም ናይ ህይወተይ ቀመም። ብሩኽን ቅዱስን ይግበሮ። ኣሜን። ከምዚ ናተይ ከኣ ይብቃዕካ ዝሓወይ። ኣሜን። ዝሓፍተይ ከኣ። ኣሜን። ዝወለድናዮ መዕበልና ሽሻይና ይባርክልና። ኣሜን። መመሊሱ ብዝሓየ ሽሻይኩም። ኣዝወል። እዚ ምን? ሸቃ ሓወይ ባዕልኻ ተትቆርሳ ኣስምፀልኻ ዶ? እወ፣ እወ፣ ጽሊ። ቁርሲ እውን ከምቲ ልሙድ ክሳዕ ቡን ኢኻ፣ ክሳዕ ቡን ትወርድ ኢኻ ትጽበያ። ዋይ፣ ዋይ፣ ሽሻይ፣ ዋይ፣ ሽሻይ፣ ሽሻይ መሊኡ ዘሎ። ኣለኺ ዶ? እሞ ኣደንዚዝኒ እምበር። ዊንተይ ጥዑም፣ ኣዝዩ ጥዑም ሕምባሻ ብሓቂ። ጥዑም ሃብቲ። ኣብዚኣ። ኣጽንሓልና። ዋ፣ ኣታ ማንጃ ሓወይ፣ ገዛና እባ ክንምለስ። ከረኒ። ሕዚ፣ ሕዚ ዊንቱ። ኣራይ፣ ከዚ። ሓዙ። ጥዑም። ናይ ብሓቂ ጥዑም ሕምባሻ፣ ብሓቂ ሒዙ። ሒዝና። ዋ፣ ትሪኦ ኣለኻ ሸቃ? እዚ ከምዚ እኮ ሰብኣይ ስለ ዝኾንካ ኢኻ እምበር ኣብ ኣንስቲ ምስ ለወስካ፣ ልክዕ ከምዚ ፐርፌክት ሎ ክመፀልካ ኣይክእልን እዩ። ኣብ ውሽጡ ሓንሳብ ከይበሰለ ይፀንሕ። እዋ። ጨፈቃ እዩ ዝቕየር። ናይ ብሓቂ ኣነ ትሪኦ ኣለኻ እዚ? ካብ ኩሉ እንታይ ደስ ኢሉኒ መሲልኪ? ራይዎ እሞ? ካብ ኩሉ ኣነ እንታይ ደስ ኢሉኒ መሲልኪ? ኣብዚ ዘበነ እዋን እዚ ሲ ጓል ኣሽምባይ ዶ ክትሕምብሽ ሲ ድኳን ከይዳ ክትገዝእ ከማን ንስልችዋ እዩ ደሎ። ሕጂ ከምዚ ደኣ ዓይነት፣ ከምዚ ደኣ መሰለ ሕምባሻ ምሕምባሽኪ፣ ተስፋ ገብር ብዙሓት ደቂ ኣንስትዮ ተማሂርክን ክትኮና። ጥዑም። ኣዝዩ ጥዑም በቃ። ጥዑም ሃብኩም፣ ብዘይ ጥዑም። ቀልዓለም ብሓቂ። የቐንየልና። ሸቃ እኮ ጠባይ ጌርካ። ከቢደ እንዲ። ዋ፣ ዋ፣ በዚ መዓስ ክውዳእ ራእዮ እንዶ? ምርጓዱን ገሊእንስ መዓስ እዩ ክውዳእ እዚ? ደሓን ሰብ ስድራ ሓደራኹም። ቦርሳ ናይ ምስጋና ፈተሸለይ ክትከይድ ከላ። ከማን እንዲያው መፀኒያ ከይድ ከለኹ ሒዘያ ከይደ መፀኒ። ቅጫ ኣብ ኢዳ ገረ ከላ ቅጫ ሲእነ ትብለኒ። ወሲድካለይ ኢለ። ኣብዚ ወሲድካለይ፣ ወይ ቅጫ ወሲድካ ኢለ። እቲ ቡን ክብል እንታይ ተደጊፉ ደሊ። ከምዚ ጌርኪ። እንተሎ? እዋይ። ጽቡቕ ኢኻ ዘለኻ ማንጃ። ሓዚ ቁርስኻ። ኢለኩም ናይ ቡን ምውቃዕ ስለ ዝፈቱ፣ ንስኻ ሓዚ ንዓኻ። ቡን ተፍልሕ ከዓ ገለ ዓይነት ወግዒ ዘለዋ። እ? ክንሕዝ ኢና፣ በይኒ እሞ ክትሓዝ መሊኡ እንድዩ። መሊኡ እኮ እዩ። ሸቃ ሓወይ፣ እዛ ቡነይ ክሰትያ በል፣ ከይዝሕል ንስኻ፣ እንታይ ንሕቶታት ቅጽል፣ እዋ፣ ቅጽል። ርእየኪ እየ ዘለኹ፣ ኩሎም ክውደአኒ። እዋ። ኩልኩም ክውደአኒ። ዳና ሓወይ፣ ብዝኾነ ኣጋጣሚ ክሳብ ሎሚ ዘይነገርካያ ነገር ኣሎ ዶ? ዕድል እንተዝወሃብሲ እንታይ ምነገርካያ? እዋይ፣ ወላ ሓንቲ። ሓቢኤላ ኣይፈልጥን። ኖንዶ ዝኾነ ዓቢ ነገር ገለ ክሓብአላ ንዩሲ ኣብ ከተማ ገይረዮ ዝመፀኹ እያ ነዕልለሉ። ብዛዕባ ስራሕ ዘጋጠመኒ ምስ ተዋሳእቲ፣ ዘጋጠመኒ ምስ ደረስቲ ገለስ የዕልላ እየ። ዝያዳ ነገራት እየ ዘዕልላ። ደስ የሚል። ወይንታይ ከ? የብለይን። ኣብ ሓዳር ምትሕብባእ ተሎ እሞ እቲ ሓዳር ፈሪሳ ኣላ በላ። እወ፣ እንታይ እዩ፣ ሓደ ሓደ ግዜ እንታይ ትገብር እያ፣ ከምዚ መዓልቲ ትደልየሉ ነገራት። ከምዚኣ መዓልትስ ክነግራ እየ። ንኣብነት ሲ፣ ቅድሚ 10 ዓመት ከምዚኣ ገይረስ ንመጀመርታ ግዜ ፒሳ ዘብላዕኹ እያ። ድሕሪ 10 ዓመት ኣብ ከምዚኣ ዝወሰድኩስ ትዝክራ ዶ? ከምታት ምስ ተሓስብ ሓደ ሓደ እዋን ከምዚ መዓልቲ ትደልየሉ ገለ ከምኡ ንምባል እዩ። ግን የለን፣ ሕበብ የለን። ከሎ እንዳ ግልፂ ገዛ ኢና ኣቲና ዘለና። ግልፂ ንህሎ እንደ ኩሉ ግልፅልፅ ኣቢሉ። ዋይ። ክበልዕ ዶ ስቕ ታሕቲ? እዋ። ማዕረ ንኹን ኢልካ? እንታይ እዩ፣ ማንጃ ከምዚ ንሪኦ ምስ ብዙሓት ተዋሰእቲ እዩ ዝሰርሕ፣ ምስ ብዙሓት ደረስቲ ገለ፣ ኣብ ዝተፈላለየ ብኩሉ ዓይነት ሞያታት፣ በቲ ምውሳእ ኣሎ፣ በቲ ፕሮዳክሽን ማናጀር ኣሎ፣ ገለ ብኩሉ ካብቲ ናይ ተዋሰእቲ ኤርያ ኣይወፅእን እዩ። ሕጂ ኩለን ከዓ ማንጂተይ፣ ዳና ሓወይ፣ ማንጂተይ ገለ ገለ እየን ዝብሎ እሞ እንታይ ይስምዐክ ብዚኣ? ወላ ሓንቲ ይስምዓኒ። ወላ ገዛ ከለዉ ክድውላሉ ስለ ዝኽእላ። እዋ፣ ወላ ሓንቲ ይስምዓንን እዩ። ስራሕ እንዲ እሞ። ኣብ ስራሕ ከዓ ግድን ኢኻ ምስ ኩሉ ሰብ ክትራኸብ ክትፋቐርስ ግድን እዩ። እዋ። ወይንተይ ኣነ ንስኽን ኣዋልድ እንዲና ንፋለጥ ኢና ውሽጥና። ሕጂ ኣለኪ ምሽ ከምዚ ንሰብኣይኪ እቲ በይንኺ ተቀባጥርሉ ትደልዪ ነገር ካልእ ጓል ከምኡ ክትድውለሉ ወይ ቡን እንዳሰተኺ ሃንደል ድውል ኣቢላ ብስራሕ ማንጂተይ ምጻእ ክትብሎ ትኽእል። እዚኣስ ከመይ ቁሩብ ትስምዓኩ? ብዘይ ሕብእብእ ንገር እየ እምበር። ብዘይ ሕብእብእ ኣይትስምዓንን እያ። ዋላ ሓንቲ ነገር ሲ ይስምዓንን እዩ። ይፈልጦ እንዲ ኣርቲ እኮ ነይረ እየ። መጀመርያ ከም ናቱ እየ ዘይቀጸልኩ እምበር ነይረ እየ። ኣብኡስ ከመይ ኢኻ ትኸይድ? ገለስ ወላ ሃነይ ፍቕረይ ገለ እንዳተባሃልካ ከማን ትኸይድ እኮ ኢኻ። ስለዚ ወላ ሓንቲ ይስምዓንን እዩ። ትብሎስ ኩሉ ትገብሮ ኣይኮነን። ወላ ሓንቲ። ዳኒኻ? እዎ፣ እንደ ያ ነኻ ወላ ሞባይል ደርብያ እየ ዝኸይድ ኣብ ገዛ። ምሻሎ። መን ደዊሉ ገለ እናበልና ኢና ንኸይድ። ሕጅስ ማዕረ ክንዱ ኢና ግሉጻት። ኣነ ንዓይ ዊንቱ ትዛረበለይ፣ ትቕበለለይ፣ ገለ ስለ ዝኾነስ ይርዳእ እዩ። መብዛሕትኡ ከዓ ተስተብሂለሉ ሸቃ ከምዚ ደዊሉስ፣ "ማንጂተይ፣ ኣበይ ኣለኻ?" ገለ ኢኻ ትበሃል፣ ዋላ ዝኾነ ነገር። ምሽ እቲ ባህርስ ሒዛቶ እያ፣ ትፈልጦ ከዓ ስለ ዝጸንሐት። እንደ ብዓይኒ ካልእ ጠሚታቶ ስለ ትፈልጥ ናይ እሞ ርግብ ከብለልካ እስከ ካብ በዓልቲ ቤትካ ትፈትዎ ባህሪ? እቲ በቃ ግሉጽ እዩ። ንዊንተይ ዝፈትወላ ባህሪ ግልጽቲ እያ። ማራ እያ ጻዕዳ። ካብ ኩሉ ባህርያታስ ግልጽቲ። ጻዕዳ እያ በቃ ጻዕዳ። እንጂ በቃ ከምዚ ሰብ ጎደኒ ትብልኛ፣ እዚ ዶ ገብረኒ ይኸውን ናይ ትብልኛ፣ ኣደ እያ ኢለክ ነይረ። ስክሬድ ኣርግን ዋ። ከምኡ እያ ጻዕዳ እያ። ብኣ እየ ዝፈትዋ በቃ። ዊንቲ ኸ? ካብ ባህርያት ናይ ማንጃ ደስ ዝብለኪ? ቅኑዕ ምዃኑ። ገርሂ እዩ። ከምቲ ዋዒኡ ሲ ምሽ፣ በቃ ምስቲ ዋዒኡ ግርህነትካ ኣለዎ። እሱ ደስ ዝብለካ እዩ ናይ ዳኒ። ይጎድኦ ሓደ ሓደ ግዜ ንዕኡ ቁሩብ ገለ እምበር፣ እቲ ጻዕዳ ምዃኑስ ደስ ዝብለካ እዩ። በቃ ምስቲ ዋዒኡስ ግርህነት ኣላቶ። ስለዚ ክልቲኹም ቅንዕና ናቱ ደስ ዝብለኪ፣ ንስኻ ኸኣ ናታ ደስ ዝብለካ። ብጣዕሚ። ምስ መሓዙታ ዘለካ ርክብ ከመይ? ኮንካ ዳልግባ ኣቢልካ ኣሎ። ኣሽሚ፣ ማራ እየን ጥዑማት መሓዙት እየን ዘለዋ። ካብ መጀመርያ ስጋብ ሕጂ ኸኣ ሰኔን ዘለዋ። ካብ ዝፈልጣ ኣነ ምንቱ ስጋብ ሕጂ ሰኔን ዘለዋ፣ እዘን ኩሉ ግዜ ነዕልለለን። እዋ። በይንኺ መፂ ማለት እዩ። ሰኔን። ሕጂ፣ ከም ዕቁብ ዋላ ኣለዎ ንዕቁብ። ኣብ ገዛ እናኸዳ እየን፣ እንዳዘራ ዝገብሩ። ማራ ኢና ንፈቱ፣ ዋላ ምሰን። የኽብራኻ እየን፣ ክቡራት እየን። ካብ ብንኣሽቱና ስለ ንፋለጥ ግዲ ኮይና ከዓ ሓደ ዓይነት እዩ፣ እቲ ባህርስ ሓደ እዩ ዘሎ በቃ። እቲ መሓዙታ ኮይነን ከማን ኣይስምዓንን እየን። ኣሕዋተይ ገለ ኮይነን ይስምዓኒ። ስለዚ እቲ ዝነበረስ ክሳብ ሕጂ እቲ ቅርርብሲ ኣብ ቦትኡ እዩ ዘሎ ማለት እዩ። እዩ ዘሎ። ብወገን እንዳ ጓልከ? ምስ ኣዕሩኽቲ ከመይ? ምስ ዳኒ ጽቡቕ፣ ኣብ ዝመጽሉስ ጽቡቕ ኢና። ከምዚ ማራ ኢና ዘይንራኸብ እምበር፣ ኣብቲ ንራኸብሉስ ጽቡቕ። እዚ መብዛሕትኦም ኣዕሩኽተይ ኣርቲስት እኒ። እዋ። ዝያዳ ኣብ ስራሕ። ኣብታ ዝመጹላ ከዓ ዊንትላ ዶ እንዳበሉ እዮም ዝመጹ። በዓል ቴዲ፣ የሹ። እዚ ሲኮ ዓርከይ ዝበልኩኻ። ከምኡ እውን ኣሎ በዓል ክብራ ኣለዉ ኣዕሩኽተይ። እዋ። እቶም ኣብ ዙርያይ ዘለዉ እዮም ከዓ መብዛሕትኦም። ግን ምስቲ ዘለዎም ናይ ኣሃዱ ቦታታት፣ ርሕቕ ኢሉ እዩ ካብዚ። ናይ ስራሕ፣ እዋ። በዓል ወዲ ጌሹ ከዓ ጽሙዳት እዮም ኣብ ስራሕ ገለ። ሕጂ እዋ። እሱ እዩ ዘረሓቐና እምበር ኣብታ ዝመጹላ ከዓ እንደይ ኣነ ከም ዝብለካ ጽናሕኪ። እታ ንነብሳ ከም ነብሳ ከም ነብሰይ ስለ ተኽብረለይ እቶም ኣዕሩኽተይ ብጣዕሚ እየ ኣነ ዝሕጎስ ኩሉ ግዜ። ከምኡ እዮም ከዓ ኣላሎ ኢንቲ ገለ እዮም ዝብሉኒ። በቃ ኣላሎ። ገዛ ኣለኻ ኣራኽበና ከይበሉ ከይዓጽዉኒ። ኣብኡ ኮይኖም ደቂ መብዛሕትና ከዓ ተተሓሒዝና ኢና ዋላ እቲ ብልግነት። ደቀይ እቶም ኣዕሩኽተይ እዮም ብልግነት ሒዞሞ። ሲኩ፣ ቴዲ፣ ሳይሞን ገለ ኩሎም እዚኦም ኣብኡ እዩ። ኣብቲ ከባቢና ዘሎ ማለት እዩ። ስድራ ቤት፣ ኣዎ። ስድራ ቤት ኣብኡ ተቐይሩ። ናብ ስድርኦም ንስድራና ገለ ሓደ ዓይነት ኮይና ማለት እዩ። ናይ ዊንቱ ከዓ ከምኡ። እተን ኣዋልድ ዘለዋ ከዓ እዘን ዝበልኩ ከየን። ሰነይ ተተሓሒዘን ዘለዋ። ጀምዓ በይን ክምፂ። ሰነና ድሕድና ኢና ዘለና ማለት እዩ። ጽቡቕ፣ ሓቂ ሓይሽ፣ ኣነ ኸማን ክመጽእ እየ ድሕሪ ሕጂ ዝቀባብላ ዊንቲ ደኣ እሞ። ምጻና እስከ። ዊንቲ ኣለኺ ዶ? ኣነ ኸዓ ኣብታ መዝገብካ እትየ። እዋ። ምኽንያቱ ኩሉ ዝሻይ ይርኢ እዋ። ኣለኹ። አ? እዋ፣ እዚ ወላ ኣብ ደገ ወጺኻ ዘይርከብ ነገር እዩ እዚ በቃ። ኣይርከብን እዩ እዚ። ዊንቲ ኣለኺ ዶ? እዋ፣ እዛ ከለኹ ኸዓ ከይሓለፈት እዛ ናይ ኣዕሩኽተይስ ብጣዕሚ እየ ከመስግኖም ዝደሊ ብፍላይ። ኣብዚ ኣብ ናይ ህይወትካ ጥራይ ዘይኮነ ኣብ ሓዳርካ እዮም ዝኣትዉ። ብጣዕሚ ጥዑማት እዮም። እዚ ናይ ሻሂ ይኮኑ እቶም ኣዕሩኽተይ። ስለ ሻሂ ምሽ ኣሎ ትሰቲ ኣበይ ኣለኻ? ገለ ከምኡ ካልኦት ኣዕሩኽቲ ህልዎም ይኾኑ እዮም ኣነ እዩ ዝብል። ምኽንያቱ ናብ ሕውነት ዝኸደ ዕርክነት ኣለና። ከም በዓል ቴዲ ለባማት ሰባት ገለ እዮም። ዝኾነ ነገር ጎዲልካ ከምዚ ኣቦታት ኮነ ምስ ኣብ ዙርያ እዩ ዘለዉ ሓላፍነታውያን። ሓላፍነት በቃ ከምኡ እዮም። ሕጂ ብጣዕሚ እየ ከመስግኖም ዝደሊ ንኩሎም ኣዕሩኽተይ። ብጣዕሚ ብልቢ፣ ጎዲልካ ዝምልኡልካ በዓል ክብሬ ዕላሎም እንታይ ኮንካ ብዛዕባ ሓዳር ገለ ኩሉ ዕላልናሲ ናይ ማሕበራዊ እዩ። ስድራ እቲ ቤታዊ። ናይ በቃ እቲ ናይ ሻሂ ገለ ካልእ እዩ። ሕጂ በዛ መደብ እዚኣ ከዓኒ፣ ብልቢ እየ ዘመስግኖም ንዞም ኣዕሩኽተይ። ቴድሮስ ስልጣን፣ ሃይለ ባሕሪ፣ ሳይሞን ጌሹ፣ ወዲ ጌሹ ከዓ ኣሰር፣ ከምኡ ድማ ክብረኣብ ደስታ፣ ወዲ ደስታ ከዓኒ፣ ከምኡ ሃይለ ባሕሪ፣ እዚኦም ብልቢ ጥቢቐ ኣዕሩኽተይ፣ በቃ ብልቢ ጥቢቐ ዘዕልሎም ኣብዚ ሰዓት እዚ ኣብ ጎነይ ዘለዉ። ከምኡ ድማ ሲራክ ሚካኤል ሓደ መዓልቲ ኣዕሊለኪ ነይረ፣ እታ ቀዳመይቲ እዋ። እዋን። ሲኮ ዓርከይ ከዓ ከምዚ በቃ ከምዚ ኢልካ ክትዕልለሉ ዘይትኽእል ዝገብረልካ ዓርኪ ገለ እዩ ዘለኒ። ጸገመይ እዚ ንሪኦ ኣለና፣ እቲ ንኸዶ ንኣርባዕተ ቆልዑት ክትዕበ ከለኻ ዘሎ ሽግር፣ እዋ። ዘሎ ገልጠምጠም ገለ ከምቲ ናቱ ስድራ ይጎድሎ ዶ ይኸውን? በቃ ከምኡ ዝብሉ የዕሩኽ እዮም ዘለዉና። እዞም ኣርባዕቲኦም ኣዕሩኽተይ ክነግረካ ዝጸናሕኩ ከምኡ እዮም። እቲ ገለ ብባጀት ፋይናንሳዊ ክሕግዘካ ከሎ፣ እቲ ከዓ በምሩኡ፣ እቲ ከዓ ብጉልበቱ፣ እቲ ገለ ከምኡ እንዳተመላላእና ንኸይድ ኣዕሩኽ ስለ ዘለዉኒ እግዚኣብሔርሲ ብጣዕሚ እየ ዘመስግኖ ኣነ። ኣብ ሓቂ ንሕና ኣምላኽ እውን ይብካ። ንሕና እውን በዚ ኣጋጣሚ እዚ ኣብ ዘለውዎ ዕድመን ጥዕናን ክህቦም ነዞም ኩሎም ትብሎም ዘለኻ የዕርኽቲ ብሽም ህድሞና ነባሪት ኣብ ስርሖም ኣሳልጦ ብዓብዩ ድማ ዕድመን ጥዕናን ንምነየሎም። ኣሜን። ጽልዋ ትገብር ኢኻ ኣብ ደቅኻ። ሕጂ ብቴሌቪዥን ክትመጽእ ከለኻ ገለ ደቅኻ ክርእዩኻ ከለዉ ፍሉይ ዝስምዖም ስምዒት ኣሎ። እስከ ካብ ደቅኻ ተመሲጡ ብናትካ ሞያ ገለ ክቕጽሎ ዝደሊ ይህልወካ ዶ? እንደ ዝያዳ ዊንቱ ናይ ምስኦም ተረኣያ፣ ተረኣዩ ከመይ እዩ? ፊድባክ ንሳ ትነግረክ ምኽንያቱ ኣነ መብዛሕትኡ ደገ ስለ ዘለኹ ማለት እዩ። እዋ። ምጽእ ምሰካ ግን ባባ ከምዚ ርኢናካ ገለ ኣሎ እንዶ? ኩሉ ይርእዮ። እዎ፣ ግድን ናይ ኣቦ እንድዩ። ገሊኦም የብክዮም እዩ፣ ገሊኦም ሓርቁ። ማዕረ እዚ ንዓይ ከምዚ ክገብረካ ባባ ደሓን ዝብሉኻ ኣለዉ። ናይ ሞያ ግን እንደ መን ይትከኒ ወይ መን? ኣቢነር፣ ኣቢነር ከምዚ ድራማ ገለ እቲ ናቱ ክደግሞ ይደሊ። ብፍላይ ካብቲ ምሽ ከምዚ ከፍርሕ ከሎ ሰብ ሓያል ገለ ኮይኑ ክዋሳእ ከሎ ከምኡ ደስ ዝብሎ እዩ። ከም ናቱ ክኸውን ይደሊ ማለት እዩ። ስለዚ ሓደ ተጸልዎ ቆልዓ ብናትካ ሞያስ ሓደ ውላድ ኣለኩም ማለት ኣሎ። ኣሎ እዩ። ኣብቲ ትሰርሖ ናይ ካራክተር ትሕዞ ንስኻ ከም ሓደ ገባቲ ኮንካ ምስ ሓዝካ እንታይ ዓይነት ዝስምዖም ኣብ ውሽጦም? ስንዲ ስድራ ቤታዊ ከምኡ እየ ከለክ ጸኒሐ እንጂ እስኻ ትሕዞም ዝጸናሕካ ቅርጺ ኣሎ። ሕጂ ኣብኡ ምስ ረኣዩኻ ከዓ ይስምዱ እዮም። እወ። ሕጂ እወ። ድራማ ምዃኑ ነግሮ መጀመርያ። ሕጂ ዝኾነ የጋጥም። ሕጂ ንኣብነት ሓንቲ መዓልቲ እታ ናይ ዳዊት እዮብ ምስ ሰራሕኳ ይቃጸል እቲ ካራክተር። እዚ ኬቨን ተወልደ እዚ ጽቡቅ ገይሩ ሰሪሑ ነታ ስራሕ በዓል ምሽሙ ናይ ዋካ ቲም ጽቡቅቲ ገይሮም ሰሪሖማ። ብጣዕሚ እዮም ሰንቢዶም ለኪ። ኣጋጣሚ ደገ እየ ነይረ ኣነ። ኣዎ። ኣተኹ ናብ ስራሕ ነይረ። ምስ ኣተኹ ባባ ንዓኻ ኣቃጺሎምኻ መን እዩ? ብጣዕሚ ትርር ዝበለ ውላድ ኣለና። መን እዩ ዘቃጽለካ ባባ? ገለ ችኮም ያሉ ዘጋጥም። ድራማ ምዃኑ እውን ኮፍ ኣቢልካ ገለ ገለ ተረድኦም። እዚ ኖ፣ ኖ፣ እዚ ድራማ ሕጂ እንዳተሰወጦም ዳርጋ እንዳዓበዩ ከዓ ስለ ዝኸዱ እወ፣ ልቢ እንዳገበሩ ከዱ ከሎ፣ እወ። እንዳተረድኦም መፅእ። መጀመርያ ሰፍርሓካ እዩ። ይትካኒ ትብሎ ኣሎ ዶ ንስኻ ብውልቂ ካብ ደቅኻ? ንሶስ ከምዚ ኣለዎ ገለ ትብል። እወ፣ ኣቢነር። ኣቢነር። እቲ ክብሎ ዝውዕለ እዩ ዝደግሞ ኣቢነር። እሱ እቲ ናተይ ቃላት እዩ ደሞ። እወ። ንሕና ከዓ ኣነን ዝሓወይን ሲ ብሽም ህድሞና ነባሪት ነዚ ፍቕርኹም ርእይ ኣቢልናስ ሓንቲ ንዓኹም ትበቂዓ ዝበልናያ ሓንቲ ህያብ ኣምፂናልኩም። ሸቃ ሓወይ። እዋ። እዚኣ ድማ ብሽም ህድሞና ነባሪት። እቲ ንእሽተይ ክንዲ ዓብዪ ጌርኩም ክትርእዩልና። ዋ፣ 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 ዋ። ኣንታ ንእሽተይ ክንዲ ዓብዪ፣ እዚ ዓቢ እንድዩ። ኦ፣ የቐንየልና፣ የቐንየልና። ገንዘብኩም ግባእኩም እንጂ። ይከፈት ዶ? ይከፈት። ይከፈት። ይከፈት ዶ? ደይ ብሓግዝ ንስከ። ተገምጢላ። ኣብዚኣ። ክሪኣ እንዴት ሓበሽ? በዚኣ ንሪኣ። ናባና ባንጎርዋ፣ ተዓዛብኻኩም ተኽሊሱ በደል። ቅድም ንሶም እንድዮም ክርእይዋ ደልዮም። እውይ፣ የቐንየልና፣ የቐንየልና። ብጣዕሚ ጽቡቕ፣ እዎ፣ ገለ ዓይነት። ህድሞና ነባሪት፣ ክብሪ፣ ክብሪ ሃብኩም፣ ክብሪ ሃብኩም። ኣኽቢርኩምና ኢኹም፣ ክብሪ ሃብኩም። ኣብነታውያን። የቐንየልና። Thank you። ብጣዕሚ፣ ብጣዕሚ ጽብቕቲ። ጽብቕቲ፣ ብጣዕሚ። ጽብቕቲ። ብልቢ ኢና ነመስግነኩም። ከምኡ ደኣ ኣዕቢኹም ሪእኹማ እምበሪ፣ ኣ? ዓባይ እምበር ብጣዕሚ ዓብዪ። ክብረት ሃበልና፣ ክብረት ሃበልና። ነዚኣ እናረኣኹም ኩሉ ግዜ ንህድሞና ነባሪት ክትዝክሩ። ውይ፣ ናይ ብሓቂ፣ ናይ ብሓቂ ብልቢ ኢና ነመስግኖም። ኩሉ ግዜ ከዓ ኣብነታውያን ሰብ ቃል ኪዳን ምዃንኩም ትነግር እያ። እዋ። ቀጽልዎ ቃል ኪዳንኩም፣ ኣምላኽ ባረኸልኩም። ኣሜን፣ ኣሜን፣ ኣሜን። ብጣዕሚ ኢና ነመስግን ህድሞና ነባሪት። በቃ ብጣዕሚ ኢና ነመስግን። ምስጋናናስ ወሰን የብሉ። እዋ፣ የብሉን ብጣዕሚ። የቐንየልና። ንሕና እውን ኣዚና ኢና ነመስግን። ብጣዕሚ ኢና ነመስግነኩም። ክብረት ሃበልና። ኮፍ በል፣ ኮፍ በል። ካልእ ተወሰኹና። ካልእ ተወሰኹና። ይግባኣኩም እዩ። ኮፍ በል። እው፣ ገለ ዓይነት በቃ። እው። ኣይተጸበኽያን ነርኪ። ኣነ ክታይ እያ ትኸውን ኢለ እንደ ዝሓስብ ነይረ። ስእሊ ምዃና ርድእቲ እያ። ዓይነይቲ ግን ብጣዕሚ። ጽቡቕ፣ ብጣዕሚ ጽብቕቲ። ፎርማ ከ ኣለኩም ዓርኪ? እዋ። ኳዕና፣ ኳዕና ናትኩም፣ እ? ኳዕና እንዶ? ናትኩም እዋ፣ ኳዕና። ንሳ ኸዓ ረእያ። እዋ። ኣዝያ ጽብቕቲ። ናይ ብሓቂ። ግርማ ዘለዋ። እዋ፣ የቐንየልና፣ ኣይከማኹምን። እዋ፣ ውዕለትኩም ንኸፍል ይግበረና፣ ህድሞና ነባሪት። ብጣዕሚ፣ እንዴ፣ ኣነ ብጣዕሚ እየ ተሓጒሰ ዘለኹ። ብጣዕሚ፣ ማራ። ንሕና ኸዓ ኣዚና ሕጉሳት ኢና። ሸቃ፣ ሎማዓንቲ እንቋዕ ምሳይ መጻኻ። ናይ ብሓቂ፣ ኣነ ኣዝዩ፣ ኣዝዩ ደስ ኢሉኒ። ብኩሉ ሙሉ፣ ኩሉ። እ? ብዓብዩ እቲ ሽሻይኩም፣ ገጽኩም፣ ፍሽኽታኹም፣ ኣቀባብላኹም ገለ፣ ኣዝዩ ብጣዕሚ ጽቡቕ። ንሕና እውን ብሽም ህድሞና ነባሪትን ብሽም ተኸታተልትና ህድሞና ነባሪን ቲም ከነመስግን ንፈቱ። ባጃ ሓወይ፣ በዓልቲ ሓዳር ጓል ኣንስተይቲ፣ ኣብ ስራሕ፣ ኣብ ገዛ ትሰርሖ ስራሕ ዘይንገረላ ብዙሕ ነገር ኣሎ። ብዛዕባ ስራሕ ገዛ እንታይ ትብል ንስኻ? ማለተይሲ ስራሕ ገዛ ዘባኽሶ ዘቃልሎ መን እዩ ባይ? እዋ። ገዛ እያ ትውዕል፣ ንሕና ገለ ይበሃል እሞ ብዛዕባ እዚ እንታይ ትብል? እንታይ ድዩ መሲልካ ሕጂ፣ ዝወዓለ ይንገር እንዲ ዝበሃል። ሕጂ ኣነ፣ ክልተ ወዳት ኢና ኣብ ገዛና ዓቢና፣ ኣዴና ገያሽተ። ሕጂ ኩሉ ናይ ገዛ ዝበሃል ኢና ንገብሮ። ሕጂ እቲ ህይወትና ዘበለሲ ኩሉስ ምስ ናይ ጓል ነገር ዝተኣሳሰረ ስራሕ ኢና ንሰርሕ ማለት እዩ። ሕጂ እንድዒ ናይ ጓል ጸብጺብካ ከማን ኣይውዳእን። ካብ ቆልዓ ምልዓል ጀሚርካ ንዓኻ ክትቅርብ፣ ብድሕሪኡ ዘሎ ናይ ገዛ ምጽርራይ፣ እንታይ ክትበልዕ ኣለካ ብዛዕባኻ ምሕሳብ። ሕሰቦ፣ ክብደት ዘለዎ። ሕጂ ኣነ፣ መጀመርያ ክላበዋ ዝደሊ ንኹላትኩም ሰብ ሓዳር፣ ሓንቲ ጓል ኣንስተይቲ ወይ ከዓ ነታ በዓልቲ ቤትኩም ብዝከኣለኩም መጠን ኣብ ጎና ኮንኩም ክትሕግዝዋ ኣብታ ትርፊ ግዜኹም ብልቢ እየ ዝላቦ። ኣነ ከምኡ እየ ዝገብር። ሸቃ ወይ ብዓል ኢላ ደሓን በዓልቲ ቤተይ ኣላ ትምስክረለይ ትኸውን እምበር፣ ኣነ እቲ ጸጊማ ክሪኣ ኣይደልን። ምኽንያቱ ይርደኒ እቲ ድኻ። ኣብዛ ነጥቢ እዚኣ ኣዚኻ መሲጥካኒ እንዲኻ ዘለኻ። እስከ ኣብቲ ንሰበይትኻ ትሕግዛ እዋን፣ ኣብቲ ንበዓልቲ ቤትካ ትሕግዛ እዋንሲ ክሳብ ክንደይ ኢኻ ወሪድካ ትሕግዛ? ጥቕስ ኣብለለይ እስከ ገለ ካብቲ ትሕግዛ። ዓቐን የብሉን። ምክንያቱ ኣሎ እንዶ ግዜ፣ ግዜስ ኣሎ። ሰብ በዓልቲ ቤትካ ትደኽመሉ እዋናት ኣሎ። ኣብ ሕርሲ ኣሎ። ቆልዓ እንዳጥበበት ከላ እንድሕር ጸብሒ ሰኽቲታ ኣላ ዳ ሙስ ኢልካ ትሪኣ ኣይትኽእልና። ሕጂ እቲ ዋላ ደረጅኡ ዓቐኑ ዝሓለወ ዳ ይኹን እምበር፣ እቲ ክትገብሮ ትኽእል ድሕር ኮይንካ ክትገብረሉ ኣለካ እዩ ዝብል። ዊንታይ ከመይ እቲ ደገፍ ካብ በዓል ቤት ክትረኽብዮ? ጓል ኮንካስ በዓል ቤትካ ክሕግዘካ ከሎ ዘለዎ ብልጫታት? ብጣዕሚ ጽቡቕ እምበር። ከምዚ ምሽ ክሽገር ከለኻ ስቕ ኢሉ፣ ከም ዳኒ ሕጂ ስቕ ኢሉ ይርእየካን እዩ በቃ። ብዝኾነ ዋላ ብደገ ክመጽእ ከሎ ትሒዙስ ዝኾነ ነገር እንዳልዓለ ወይ ገለ ወዲቕ ክትጸንሒ ወይ ገለ በቃ ንሱ ንኸይመጽእ ኢና ንሕና። ኣነ ተብተብ ኢለ ዝውድእ ንስራሐይ። ዓይኑ እንዳርኣየ ስቕ ኣይብለካን እዩ በቃ። ዝኾነ እዩ ክሕግዘካ ዝደሊ። ዋላ ንቡን ይገብር ኣለኹ፣ በቲ ጸብሒ እንድሕር ዶንጌ ኣለኹ ወይ ገለ ከይዱ ሕልፍ ኢሉ ድኾነስ ይገብረልካ እዩ። ከም ሰብኣይ ከምዚ ይገበርኪ፣ ከምዚ ገለ ዝብልስ ኣይኮነን። ስልጡን፣ ናይ ብሓቂ። ስልጡን መንእሰይ ማለት እዩ። ከይጣዕና። ስልጡን መንእሰይ ክንብለካ ንኽእል ኢና በዚ ኣጋጣሚ እዚ። ምኽንያቱ እዚ ስራሕ ገዛ ንኩላትካ ክትማቐሎ፣ ሰበይትኻ ሓጊዝካ ማለት ሲ ንስኻ ጥዕና ረኺብካ ማለት እዩ። Thank you. ሰበይትኻ ዕምሪ ትውስኸላ ኣለኻ፣ ክተዕርፍ፣ ከተርግኣ፣ ገለ ከምኡ እንዲ ሓቀይ። ከምኡ ኢኻ ትኽክል። ዝግበአክን ግበአክን ኢኻ። የቐንየልና። ብሓቂ፣ ወላ ኣብ ብዙሓት ደቂ ኣንስትዮ ኣነ ከም ዝተዓዘብክዎ፣ ክገብር ኢልካ እንተ ደኣ ተበጊስካ ኣየስራሕኻን እየን ዝሰካ። ማራ፣ ማለት እዩ። ኣየቕርባኻን ኖ፣ ኖ፣ እየን። ሓሳብካ ጥራሕ እኹል እዩ። እሱስ እኹል እዩ። ድሓር ባዕለይ ክገብሮ እየ እዚ ገለ፣ ኖ፣ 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 ኖ። ባዕለይ ክገብሮ እየ። ገለ መለ ገለ ገለ ናይ ምባል እዚ ሕጂ፣ ሰናይ ተበግሶ እዩ። ጽቡቕ ካዳ ንሓዊ። ቀጽሎ። ቀጽሎ። ናይ ብሓቂ እቲ ናይ ጥዕና ጸገም ምምጻእ እውን፣ ሓንሳብ ኣይኮነን ምጽእ ክብለካ በብደረጅኡ እዩ ዝመጽእ። ካብ ነዊሕ ጠጠው ምባል፣ ካብ ወሊድ፣ ከም ጓል ኣንስተይቲ ብዙሕ ዝመጸካ ነገር ኣሎ። ብግዜኡ እንድሕር ደኣ ዘይተሓጋጊዝካ፣ ጽባሕ ንግሆ ዋላ ተሓኪምካ ክትሓውየሉ ብዘይትኽእል ደረጃ እውን ትበጽሕ ኢኻ። እዎ። ስለዚ ዝበልካዮ ኣዝየ ፈትየ ኣለኹ። በዓል ቤተይ እውን ከምኡ እዩ፣ ሓጋዚ እዩ። ኩላቶም ኣወዳት ከም ዝኾኑልና ከዓ ተስፋ ገብር። ከምኡ ኢና። ኢና፣ ኢና። ከምኡ ኢና። ንስኻ ጀማሪ ኢኻ። ኢና። እዋ፣ ጀማሪ እዩ ዘሎ፣ ደሓን ክንሪኦ ኢና። ያው ይቕጽል እዩ ዘሎ፣ ኣጆኻ ዝሓወይ። ኩሉ ነገር ከዓ ንነብስኻ እዩ። ተጸረየ ገዛኻ ንነብስኻ፣ ተጸረየ ክዳውንትኻ ንነብስኻ። ስለዚ ተሓገዝካያስ ናብ መን ከይድካ? ኣብ ቤትካ እዩ። ኣብ ቤትካ፣ ናብ ነብስኻ፣ ናብ ደቅኻን። ከምቲ ዝሓለፈ ዝነገርኩምኒ ናይ ፋይናንስ ምሕደራ ኣብ ገዛ ዊንቲ እያ ኢልካኒ ነይርካ። ኩሉ ኣኪበ እየ ዘምጸላ ኢልካኒ ነይርካ እሞ፣ ዊንተይ ከመይ ጌርኪ ክተመሓድርዮ? ዳኒ ከምዚ ምሽ ከምዚ ክሰርሕ ከሎ እዚ ንከምዚ ገለ መለ ገለ ኢሉስ ኣይ ድሓብኣሉ ምኽንያት የብሉን። ኩሉ ጠቕሊሉ ናይ ከምዚኤን ከምዚኤን ስራሕ ኣለዋን እሞ ከምዚኤን ኣምፅኤ ኣለኹ ገለ መለ ይብል ምሽ። ሕጂ እቲ ዝጎደለ ከምዚ እሞ እዚኤን ከምዚኤን ንከምዚ ንግበሮ መፂኡ ኩለን እዩ ዝብለካ፣ ኩለን እዩ ዘውፀን። እዚኤን ከምዚኣ፣ እዚኤን ከምዚኣ ኢልካስ ነናቱ እታ ሽምኡ ትገብሮ ሽዑ ተትሕዞ፣ እቲ ጎዲልካ ፀንሐ ትምልኦ፣ እቲ ክቕመጥ ዘለዎ ተቐምጦ ገለ እንዳገበርና ኢና ንኸይድ። ማንጆ ሓወይ ከ ከም ሰብኣይ ፍልይ ዝበለ ነገር ትገብሮ ነገር ኣሎ ዶ? በተን ዝተኸፈልካየን ደሞዝ? ሕጂ መብዛሕትኡ እዋናት፣ ኣብቲ ስራሕ ንገብሮም ነገራት ኣለዉ። ሕጂ ኣነ ዝኽሪ ገዲፍለይ ክኸይድ ደልየ። ምኽንያቱ ሰልዲ ወይ ጠፋእ እዩ። ተዋሂብካዮ ክጠፍእ እዩ። እንጀራ ትበልዖ ገለ ዓቢ ነገር ዝኽሪ ዘለዎ ግን ምግባር ፈቱ እያ ካብ መጀመርያ። ሕጂ እተን ድሕርቲ ሓዳረይ ኣብ ኣርት እንዳኣተኹ ምስ ከድኩ፣ እንዳዓበኹ ምስ ከድኩ ከዓ ስጋብ እዛ ደረጃ ዘለኹ ማለት እዩ። ነናተይ እየ ዝገብረን። ሕጂ ንኣብነት መጀመርያ እንድሕር ዝሰራሕኳ፣ ቀለቤት ልቢ ነይራ፣ ዓባይ፣ ከም ዓባይ ማለት እዩ። 21 ኢንች እያ ቴሌቪዥን ገዚኣ። ከባድ እዋ። ክቡር እዩ ነይሩ። እዋ። ብጣዕሚ ክቡር እዩ ነይሩ። 7000 ገለን ምስ ዲሻ ገለ መልታታ ኩላ ዝተረፈ ካብ ኢድካ ናብ ኣፍካ ስለ ዝኾነ እዚ ህይወት እዚ እዋ። ኣምጻ ኣቢልካ ተጥፍኦ ጽቡቕ ኣይኮነን። ጽባሕ ንግሆ እቶም ደቅኻ እንዳመጹ ክኸዱ ከለዉ ሓደ ዝኽሪ ገድፉልካ ኣለዎም በሃሊ ያ። ስለ ዝኾንኩ፣ ከምኡ እንዳበለ እንዳዓበየ ዘሰራሕኮ ነናቱ ሽም እንዳሃብክዎ ከይደ ማለት እዩ። እቲ ዝበዝሐ ኣቑሑት ገዛይ ይኹን ኣብ ገዛይ ዝገብሮም ነገራት ገለስ ከምኡ እንዳገበርኩ ምኻድ። ኣሽማት ኣለዎን ማለት እዩ ኩለን እተን ኣቑሑት። ከምኡ። ሕጂ እዚኣ ኣብ ክንዲ ቴሌቪዥን ቀለቤት ልቢ ትብላ። ይብላ ኣነ ማለት። እስከ ናይ ኩለን ጥቐሰሊ። ብዙሕ። እወ ደሓን ገለ ካብቲ ብዙሕ ስራሓትካ ከዓ ንላለ ንሕና። ብዘሰራሕኮን ኣብ ዝሰራሕኮ እተን ኣብ መዓላ ክውዕላ ዝግብኦ ጸሊም መብጽዓ። ኣይ እንታይ እያ ጸሊም መብጽዓ ሕጂ? ሓጸቢት ኣላ ብውሽጢ። ገለ ከምኡታት መብዛሕትኡ ኩለን ስራሕተይ ማለት እዩ። ከምኡ እናገበርኩ እየ ዝኸይድ። እስከ እዛ ቲቪ ስታንድ እንታይ ምበልካኒ? እዛ ዓባይ ቲቪ ስታንድ በዚ ዘላ። እዛሲ ማሕበራዊ ህይወት ብዙሕ ነገራት ዝሰርሖ ነገራት። ከም፣ ብምሉእ በፊልምታት እዩ። ደሓን፣ ሕጂ ናብቲ ፊልምታት ክንኣቱ ኮይና፣ ካብ ቀለቤት ልቢ፣ ቀለቤት ልቢ፣ እሳ ክሬዲት እሳ ገዚኣ፣ ጸሊም መብጽዓ ከም ዝበልኩኻ ሓጻቢት። ሕጂ እውን ኣብዚ ከባቢ፣ ሕጂ ፍሪጅ ገዚአ ኣሎ። ሕጂ። ናይ ምንታይ እዚኣ ሕጂ? ናይ ሕጂ። ብሕጂ እያ፣ ካብ ምን ሶንያ? ዋላ ከምኡ እየ ዝፈትዋ። ሓድሽ ሓድሽ ኣብታ ሰዓታ ነታ ነገራት ክገብረን ስለ ዝደሊ። በቃ ብርትዕቲ ሰበይቲ ስለ ዘለትኒ ብድሕረይሲ፣ ከምዚኣ ክንገብረልና ተኢለያ፣ እሳ እውን ፕላን ኣውፂኣ ትፀንሕ እሞ፣ ከምኡ እናገበርኩ። ምኽንያቱ ኣነ ጀማሪ ኣብ ኣርት ዋላ ንባዕሉ ጀማሪ። ኣብቶም ውሑዳት እዋናት ዝሰራሕኩ ከኣ ማይ ዝገብር ኣሎ። ኣዚኻ ንፉዕ ብሓቂ ፍልይ ዝበለ ካብ ናይ ካልኦት ደቂ ተባዕትዮ ከምቲ ብቐዳማይ ሓተካ ትንእስ ዶ ትኾን ሓንሳብ ሓንሳብ ኢለስ ሓተካ ነይረ። ኣበር ኣይኮነን እቲ ምንኣስ ግን ባህሪ ሰብ ስለ ዝኾነ እየ ሓተካ። ንሕና ኸዓ ከም ህድሞና ነባሪት ኣብ ኣቕሓ ገዛ ኸዓ ኣቲና ስለ ዘለና ነመስግነካ። ምስኦም ክንፅዋዕ ኢና። እዚኣ ካብ ኢንተርቪው ትባል እያ። እዚኣ ካብ ህድሞና። ፍርቂ እዚኣ እውን ኣለዋ ህድሞና። ከምኡ እንዳበለ እዩ። እወ። ናይ ብሓቂ። ምኽንያቱ እዚ ብኸምዚ ደምፀኻዮ ዓይነት ንብረት ከዓኒ መወዳእትኡ ንኽትሕዞ ንኽትጥንቀቐሉ ገለ ኣነስ እንታይ እየ ዝዝክር ዓባየ በዚ ኣጋጣሚ እዚ ከመይ ኣለኺ ኣብ ሽወደን ትቕበል ዓባየ ኣላ ነፍሲ ወከፍ ንብረት ናይቲ ገዛስ ዕላል ኣለዎ። ማንካ ልዕል ተብልካስ፣ ዋይ እዚ ኣቦኻ ሓደ ግዜ በርበረ ጥሕን ኢሉኒ ኣብታ መደበር ምስ ከድኩ እታ በርበረ ጥሕን ኣቢለ 30 ሳንቲም ምስ ረኸብኩ ነዚኣ ገዚአ ኢላ ነታ ንብረት ተዕልል። ኣይተጥፍኡለይ። ገለ እወ፣ ገለ እዚኣ ከዓ ከምዚ ኩሉ ሲ፣ ናቱ ዝኽሪ ኣለዎ ማለት እዩ። ማፃፅኡ ገለ መለ ገለ። ሕጂ ናትካ ከዓ ተመሳሳሊ ከምኡ ገለ ሕጂ፣ ክሳዕ ክንዱ ኢኻ ሓያል ማለት እዩ። ሓይሊ ናይ ሰበይቲ እዩ። ሓይሊ፣ እወ፣ ዓርተይ ኮልካ ኢኻ ትሕቲ ንፉዕ ሰብኣይ ሲ፣ ንፉዕ ድሕሪ ንፉዕ ሰብኣይ ሓያል ሰበይቲ ኣላ። ብግብሪ ከዓ ርኢናዮ ናይ ብሓቂ። ንስኻ እውን ናይ ሰበይትኻ ምኽሪ ምስማዕካ ንፉዕ። ናይ ብሓቂ። ረጊፅካዮ ብዘይምሕላፍካ። ኣዎ፣ ናይ ብሓቂ። ብስለት እዩ። ዊንተይ፣ እዚ ኩሉ ክጥረ ከሎ እንታይ ስምዒት ትገብረልኪ ነይሩ? ፅቡቅ፣ ተሓባቢርና ንገብሮ እሞ። እቲ ሓሳብ ካባኺ ድዩ ይጅምር ካብኡ? ዝኾነ ነገር ከምፅእ ከሎስ ደሓን ከምዚኣ ዶ እንታይ ተግበርናያ ይሓይሽ ክብል ከሎ ደሓን መዘከርታ ይኾንና ገለ ግዜ እስኻ ኸዓ ከምዚኣ ግበራ። ማለት ሽምሲ ብኡ ጌርካ ትዝክሮ ኢኻ። ብልዒ መስተ ይሓልፍ እዩ። እቲ ንብረት ግን ኮፍ ኢሉ ክትሪኦ ከለኻ ደስ እዩ ዝብለካ ንዓኻ። ስለዚ መራፂት ንብረት ንስኺ ኢኺ ማለት እዩ። ኣነ መርፀሉ ዝገዝእ። ተሓጋጊዝካ። ዝጎደለ ስለ ትሪኦ። ዝኸበርኩም ተኸታተልትና፣ እዚ ነቕርቦ ዘለና መደብ ትዘናግዑሉን ትመሃሩሉን ክትኮኑ ሰብ ሙሉኣት ተስፋ ኢና። ሕጂ ድማ ቀፂልና ንገብሮ ካብ ተዓዘብቲ፣ ካብ ዝተፈላለየ ተዓዛቢ ዝመፀ ርእይቶታት ኣሎ። ንዕኡ ከነቕርበልኩም ኢና። ክትከታተሉና ደጊመ ብኽብሪ ዕድም። ብኣኻ ዶ ትጀምር ብኣይ? ብኣኺ ዋላ ጀምር ሕጂ። ዳኒ ዩዘር 6652 እንታይ ይብለካ ኣሎ? እዊ ዳኒ ሽኮር ዓይንኻ ክፈትዎ ዕድመን ጥዕናን ይሃብኩም ፈጣሪ ጽቡቓት ኢልካ። ጽባቐ ሃብካ። ኣመስጋኒ ገይሩ ይፈትዩ። ኩሉ ግዜ ካብ ዛዕባ ዓይንኻ ዝዛረበካ ኣለ። እስከ ሸቃ ሓወይ ኣንብበለይ። ሓረገወይኒ ሃብተ 2483 ከዓ እንታይ እስከ ኢላትካ ዋላ ትበሃል ኣይ ደስ ዝብለካ። እንታይ እስከ ከም ዝተዕልላ። ዋላ ሙሉእ መዓልቲ እንተዘዕልኻስ ዘይምነወ። ዕድመን ጥዕናን ይሃብኩም። ዘመንኩም ይባረኽ። ንሕና እውን ብጣዕሚ ኢና ነመስግነኪ። ኣብርሃም ገብረስላሴ 9460 እዚ ኣድራሽኡ ኣዝዩ ደስ ዘብል ዕላል። ንወይዘሮ ዊንታ ንዳኑ ሓዳርኩም ኣምላኽ ይባርኸልኩም። ብሓቂ ደስ ዘብል ኣዝዩ ኸኣ ይማርኸካ። ብፍላይ ናይ ዊንቱ መግለጺ ንፍቕርን ሓዳርን ንነፍስኻ ምምሳልን ዝምልከት ዝበለቶ ብሓቂ ለባም ኢልካ። ያኔለይ፣ ያኔለይ፣ ያኔልና። ናይ ኣቦ ሓጎኻ ብጣዕሚ ሕማቕ ኣጋጣሚ ነይሩ፣ ግን መስርሕ ናይ ህይወት ሞት እዩ። ጽንዓት ይሃብ። ንህድሞና ነባሪት ከኣ መዓት ጣቕዒት። ዋላ ንሕና ነጣቕዓላ። ኣለም ተኽሉ እንታይ ዝብል ኮመንት ሂብኩም ኣሎ? ዋው፣ ብጣዕሚ ኣብነታውያን መንእሰያት ሰብ ሓዳር፣ ብጣዕሚ ሰብ ልቦና ለባማት። ኣምላኽ ኣራኺብኩም፣ ብጣዕሚ ዕድለኛታት ኢኹም። ዕድሜኹም ልቦናኹም ብጣዕሚ ዘደንቕ። ኩሉ ነዚ ኢንተርቪው እንተዝሰምዕዎስ እንደይኮነን ምስ ተጠቀሙን ምኸበሩን። በጃኹም ምቅታል ገዲፍኩም ምክብባር ምረጹ ኣሕዋተይ መዓረይ። ንበሩ ማሙቑ። ኣብ ናብራኹም ምስ ደቅኹም ፍቕሪ፣ ሓልዮት፣ ምክብባር፣ ንወለድኹም ምስ ኩሎም ክቡራት የሕዋተይ ኢለኩም። ንሕና እውን ብጣዕሚ ኢና ነመስግን። ኣለም። የቐንየልና፣ የቐንየልና ኣለም ሓወይ። ኣልማዝ ጸገዘኣብ 2232። ጽቡቓት ኣብነታውያን ስድራ፣ ዘይምኖ ዕላልኩም ደስ ዘብል፣ ክፉት ልቢ ዘለኩም፣ ብፍላይ ዊንታ ኮንፊደንስ ዘለኪ፣ ብተፈጥራዊ መልክዕ፣ ሲምፕል ሜክኣፕ፣ ሓጃ ማጃ ኣይተብዝሒ። ዳኒ ንፉዕ ተዋሳኢ፣ ሓዳርኩም ይባርኸልኩም፣ ዕድመን ጥዕናን ይሃብኩም። ኣበባ ተስፋይ፣ ወድኹም ወይ ጓልኩም ቆጽሊ ኣውዲቖሎም ኣለኹ። ካብ ሕጂ ካብ ወርቂ ብሩር ዝሕረ ልቢ፣ ዘይትንእሱ ደቂ ኤረይ፣ ጻዕዳ ኣኽበርቲ ሃይማኖቶም ኩሉ፣ ዘይነኣሱ ከም ንኡስ ዕድመን ጥዕናን ይሃብኩም። ቅዱስ ቅንኢ እቲ ዝጎደለ ካባኹም ብዙሕ ረኺበ። ከምቲ ምኽሪ ካብ ምዕባይካ ዝርከብ ብዙሕ ረኺብና ኣለና። ዓይኒ ልቦናኹም ይኽፈተልኩም። ካብ ተኸታታሊት መደብኩም ጓል ኤሬ፣ ጓል ዓዲ ዃላ ኢላ ኣላ። ክብረት ይሃበልና። ኣሜልና። ኩሉ ተውድቑላ ዲኹም? ነውድቐላ ኢና። ሒዝና ኣውዲቓትልኩም ኣላ። ሒዝናልክ ኣለና። ኣበባ ተስፋይ M4R። ኣብ ዓለም ጻዕዳ ልቢ ዘለዎ ወዲ ከማኻ ይብዝሑ። ዊንቲ እውን ለባም ከም ጓል ቀደም። ሓዳርኩም ይባርኸልኩም። ሬዝባን ሃይለ፣ መጀመርያ ሰላምታ የቐድመልኩም፣ ዕድመን ጥዕናን ይሃብኩም ፈጣሪ። ሰብ ሓዳር፣ መራሕቲ መደብ ድማ ጽቡቕ ደስ ዝብል ሕቶ፣ ደስ ዝብል መልሲ ከኣ። የቐኒልና ሬዝባን። የቐኒልና፣ የቐኒልና። የቐኒልና፣ ክብረት ሃበልና ሬዝባን። ርእይቶታት ህዝቢ ገና ቀጻሊ እዩ ዘሎ። ጋድ ኢዝ ላቭ። ኣነስ ክገርመኩም ንሼር ምግባር ሕማቕ እዩ። ናይዞም ጽቡቓት ብሩኻትን ሰብ ሓዳር ግን ናብ ኩሎም መሓዙተይ ኣወዳቶም ኣዋልዶም ይሰዳ ኣለኹ። ምኽንያቱ ዓቢ በረኸት እዩ ዘለዎ። የቐንየልና እዩ ከማን። ደስ ዘብል ኮመንት እያ ሂባትኩም ዘላ። ጋድ ኢዝ ላቭ ወዲ ድዩ ጓል ኣይፈለጥኩን፣ ግን ሼር ብምግባርኪ ብወገንና ኣዚና ነመስግነኪ። ናይ ኩሉ ግዜ ሼር ግባሪ ትትኮንልና ድማ ብልቢ ንምሕፀን። እሳ እስከ በዚ ዝሃበትካ እንታይ ትብል ኣለካ? ከምኡ እዩ። ብዘይ እዚ ሲ ዝኾነ ኖን ነዚ ናይ ቃለ መሕትት ገለ ወላ ኣብ ስራሕና እቲ ዝረኣኻዮ ጽቡቕ ነገር ሼር ክትገብሮ ከላ ሰብ ይማቐለካ እዩ። እጂ በይንኻ ከምዚ በይንኻ ክትሕዞም ከለኻን ንሰባት ከተካፍሎም ከለኻን ሰብ በይኑ እዩ። ስለዚ በዛ ናይ ሎማዓንቲ እዛ ዝሰማዕናዮ ኮመንት ጋድ ኢዝ ላቭ ወዲ ይኹን ጓልስ ብልቢ ኢና ነመስግን። እዚ ሼር ምግባር ከዓ ዝያዳ ዝያዳ ክትውስኽሉ ወይ ክትውስኸሉ ከዓ ንላቦ። ጎይትኦም ጎይትኦም 1871። መጀመርያ ንስኺ ናብ ስድራኺ እንቋዕ ተመለስኪ፣ እንቋዕ ብደሓን ጸናሕካኒ ጎይትኦም። ንዳኒ ን ዊንቱ ኸኣ ሙሉእ ሞራል ዘለዎም እዮም እሞ ሙሉእ ይግበረሎም። ብጣዕሚ ደስ ዝብል ዕላል። እቲ ዘሐጎሰኒ ግን ኢልኩም ብልቢ ቀኒዖም ዝዕልሉ እዩ። የቐንየልና ጎይትሸይ። ሞናሊዛ ተኸስተ ትበሃል ከኣኒ፣ ዋው ዳኒ ኤንድ ዊንታ ዕድመን ጥዕናን ይሃብኩም፣ ሓዳርኩም ይባረኽ። ጓል ጉጅለኹም ነይረ ምስ በዓል ብርሃነ ኣያ። ማንጃ ኣዝዩ ጥዑም ግዜ ሓሊፉ፣ ዊንተይ ከኣ ድሕሪ ብዙሕ ግዜ ርእየኪ ኣዝዩ ደስ ኢሉኒ። ደስታ ይሃብኪ። ሞናሊዛ ኣብ ዘለኻዮ ተኸስተ። ከዓ ሞናሊዛ ሓፍተይ ብጣዕሚ ኢና ሕጉሳት። የቐንየልና፣ ክብረት ይሃበልና። ዋው፣ ኣዝዩ ብዙሕ ኮመንት ይመጽእኩም ዘሎ። 8953። እዞም ኣዴታትኩም ከም መሓዙትኩም ትርእይወን ወይ ከምኡ ዓይነት ርክብ ዘለኩምሲ ተዓዲልኩም። ገሌናስ ኣይተዓደልናን፣ ደቅና ደኣ ይረኽብዎ ይኾኑ እምበር። ደሓን። ምልእተ ሰለሙን 7659 እንታይ ኢላትኩም ኣላ? I like Winta's attitude, not disrespect, but she was honest and just this is me. She did not pretend to be someone else. I admire her too ኢላትክላ። ብጣዕሚ ኣድኒቓትክላ። የቐንየልና ምልእተ። ደስ ዘብል ኮመንት እዩ። ኩሉ ግዜ ተኸታተልትና እቲ ትሰዱልና ኮመንት በብግዜኡ ነንብቦ ኢና፣ ተገዲስና ኢና ነንብቦ። ሓንቲ ካብ ሓንቲ ከይሰገርና ማለት እዩ። ነቲ ትቡና ነቐፌታ እንዳኣረምና ነቲ ትቡና ደገፍ ድማ መሊስና እናማዕበልናሉ ኢና ንኸይድ እሞ ኩሉ ግዜ እቲ ትገብርዎ ኮመንት ተስፋ ከይቆረፅኩም ደግፉና። ንሕና እውን ኩሉ ግዜ ክነንብቦ ኢና። እቲ ትደልይዎ ድማ ከነዳልወልኩም ድልዋት ኢና። ሸቃ ሓወይ። ኣብዚኣ ሲ ቅድሚ ምባልኪ ኣብዚኣ ጽብቕቲ ኮመንት መጽያ ኣላ። ኣልፋ ፒ ዝበሃል ዳኒ ካብቶም ብሉጻት ተዋሳእትና ሃገርና ዘፍርየቶም እዩ። ዝተዋህቦ ገጸ ባህርያት ኣብ ምንጽብራቕ ብጣዕሚ ዝነኣድ ብቕዓት እዩ ዘለዎ። ኣብ ከተማ ተወሊዱ ዓብዩ ነቲ ዝተዋህቦ ገጠራዊ ገጸ ባህርያት ብብቕዓት ከንጸባርቖ ከሎ ይገርመኒ እዩ። ኣብ ናይ ከተማዊ ባህርያት ዘለዎ ገጸ ባህርያት እውን ብሉጽ እዩ። እቲ ዋና መሰረት ፍቕሪ ናይቲ ሞያ፣ ጻዕሪ፣ ከምኡ እውን ትሕትና ብምርዳእ ምስራሕ እያ። ዳኒ ድማ በዚ ኣይሕመይን እዩ። ከም በዓል ሓዳር ፈቃር፣ ለዋህ፣ ደጋፊ ሰበይቱ ብመንፈሳዊ ስነ ምግባር ደቁ የዕቢ ምህላዉ ኣገናዕ ይብሎ። ዳኒ ዋላ እኳ ብዙሕ ጽቡቕ ስራሓት ኣቕሪብካልና ኹን፣ እቲ ዓቕምኻ ንጽበዮ ግን ካብኡ ንላዕሊ እዩ ወይ ብዙሕ እዩ። ብርግጽ ካብቶም ዓንዲ ስነ ጥበብ ሃገርና ትኸውን ትስው መንእሰይ ኢኻ እሞ በርትዕ። ዊንቲ ግልጽነታ ነብሳ መሲላ ምኻዳ ዝነኣድ እዩ። ደቅኹም ክንዲ ሽሕ ይግበረልኩም፣ ሓዳርኩም የዳብሮ። ኣሜን። እቲ ምክብባር፣ እቲ ብትዕግስቲ ምኻድ ምጽውዋር ቀጽልዎ ኢኹም። ኣምላኽ ምሳኹም ይኹን። ኣነ እውን ብልቢ እየ ዘመስግነካ። ብልቢ፣ ጽቡቕ ዝኾነ ኮመንት ሂብካና ኣለኻ። ኣነ ኸኣ ኣብ ዝመጽእ ዘሎ ስራሓተይ ይኹን ብሕጂ ዘሎ ስራሓተይ ዝያዳ በርቲዐ ንክሰርሕ፣ መብጽዓ ኣትወልካ ኣለኹ። ብልቢ እየ ዘመስግን። የቐንየልና። ደጊመ ኣዚና ኢና ነመስግነኩም። ኩላትኩም፣ ኮመንት ዘለኩም ሓሳብ፣ ርድኢት፣ ርእይቶ ዝጸሓፍኩምልና፣ ምስቲ ዘሎ ሕጽረት ግዜ እምበር ኣዝዩ ብዙሕ ኮመንት እዩ መጺና ዘሎ። ደጊምና ደጋጊምና ከኣኒ ነመስግነኩም። ብጣዕሚ፣ ብጣዕሚ ጥዑማት ዝኾኑ ደገፍቲ እዮም ዘለውና። እቶም ተዓዘብትና ብጣዕሚ ለባማት፣ ጎደሎኻ ከዓ ይምልኡልካ፣ እዚኣ ሕማቕ ኣላ እሞ እዚኣ ኣርማ ዝብሉ፣ እቲ ጽቡቅ ከዓ መመሊሶም ክትዓቢ ዝደልዩ እዮም። ዘውድቕሲ የለን፣ እቲ ኮመንቶም ናቶም እዋ። ኩሉ ሰናይ ጥራይ ዝበዝሖ እዩ። ስለዚ ኣብ ዘለዎ ሰናይ ክገብረሎም ከዓ ሙሉእ ትምኒት እዩ ዘለና። ንሕና እውን ከምኡ፣ ፍቕርን ሰላምን ክስዕቦም፣ ምሉእ ጥዕና ክህቦም ፈጣሪ ኣብ ጎኖም ኢና። እቲ ዝቡኻ ኮመንትኻ ኩሉ ካብ ፍቕሪ ዝተላዕለ እዩ። ዋላ እቲ ዘይድግፍዎ ሓሳብ ይኹን፣ እቲ ዝጽሕፉልካ ካብ ፍቕርን ካብ ምእራምን ዝተላዕለ እሞ ንኹሉ ኣብ ግምት እቲና ስለ ዝርዳእና ብጣዕሚ ዕጉባት ኢና ብተኸታተልትና። ደጊምና የቐንየልና ንብል። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላም። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰ፣ ፈውሲ፣ ፈውሲ ንትንፋሰ፣ ፈውሲ፣ ፈውሲ ናፍቖተይ፣ ብርሱፍ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ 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 ኣስተማቒረ መቐረት ናይ ዓለም ናይ ህይወተይ ቀመም። እዋ፣ መሊኡ እንድዩ። እንታይ ረኺብኩም? ዋ፣ መዓት። ኣብ ርእሲ ምብዝሑስ ጥዑምካ። ጥዑም ሃብኩም፣ ብልዑ፣ ሓዙ፣ ሓዙ እንዳሰሓብኩም። ክኽብሩና ኢሎም እዮም። እዞም ደቅና ዳ ክሳብ ሕጂ ድዮም ደቂሶም? ተስዮም ኣሎ። ሕጂ ተስዮም ኣሎ። ተስዮም ኣሎ? ቀልቀልቀል ብሉ ኣለዉ። የሉ። ና፣ ንበለ። ኣዎ፣ ንዑ ሰላም በልዋ። ነዞም ደቀይ። ኣበይ? ሰላም በለ፣ ማጃ። ጽቡቕቲ። ሳዕመኒ፣ ሳዕመኒ፣ መን እያ ስኺ? ኣርሴማ። ኣርሴማ። ነዛ ጓል ኢና፣ ወይ ተኺልካ፣ ኣጆ፣ ሰላም በለ፣ ያማ። ሰላም። ማ? ማ? ሲዱ። መምህር እያ፣ መምህር እያ፣ መምህር እያ፣ መምህር እያ። ኣቢና፣ ኣቢና። ኣርሴ፣ እዚ ከይግንጠላ። ሲዲ። ሲ። ኣቢነር ድዩ ተዋሳኢ? ኣቢነር። እዚ ተዋሳኢ። ስምካ መን ኢኻ? ተዋሳኢ። ሲዱ። ሲዱ። ሲኖዳ። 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 ሜላሄር ፈልጠ። ሜላሄር። ሜላሄር መሓዛና ኮይና እያ። ሜላሄር። ሜላ ሽኮር። ዋ፣ በዚ ኩሉ ነገር ይሓልፍ እዩ። ዋ፣ ኣታ ማንጃ፣ እንታይ ደኣሉ፣ ምስ ረኣኹም ስኹም ገለ ገይሩ ንዝውሽጠይ። ሕጉስ፣ ሕጉስ ኢለ። ብኣፍሪካ ነራ። ዊንቲ? መሊኦም፣ መሊኦም። ጽቡቓት ተዓዊትኩም፣ ቆልዑ። ብሓቂ ተዓዊትኩም። ጽቡቓት፣ ኣዝዮም ጽቡቓት። እ? መን ኣስምካሳ? ሲዱ። ሲዱ። ሲዱ ባባ እንታይ እዩ ዝሰርሕ? ፊልም። ፊልም? እንታይ ኮይኑ እዩ ዝሰርሕ? ተዋሳኣይ። ተዋሳኣይ? እንተ ክዋሳእ ከሎ ትርእዮ ዶ? ከመይ ኢሉ እዩ ዝዋሳእ? እንድዒ። ሓያል ድዩ ባባ? ንኹሎም ሃርሞም? እንድሕር ሃሪሞም እሞ ከ እንታይ ክትገብሮም ኢኻ? ሃርሞም። ኣበይ ክትረኽቦም? ኣብ ከተማ። ዋ! ንስኻ ከ ትመሃር ዲኻ? ኣበይ ኢኻ ትመሃር? ሓበን። እ? ሓበን። ሓበን? እንታይ ትመሃሩ? ቁጽርታት። ቁጽርታት። መዝሙር ከ ትፈልጥ ዶ? እስከ ንገረና ሓንቲ መዝሙር። ኪዳነይ ናጽነት፣ ኪዳነይ ናጽነት፣ ኣሰይ ተሓጒሰ ክመሃር ጀሚረ፣ ሃየ መርቑኒ ኣጆኻ በሉኒ፣ ፍልጠት ተዓጢቐ ይመጽዖ ኣለኒ፣ ርግቢተይ ነፊራ ናጽነት ጀሚራ፣ ብታሕጓስ ነጢረ ምስኣ እውን ዘሚረ፣ ናጽነት ጥዕምቲ፣ ናጽነት ምቅርቲ፣ ንዘለኣለም ትነብሪ በዓለይ ኣለኹልኪ። ኤሪትራ፣ ኤሪትራ። ንፉዕ፣ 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 ንፉዕ። ብራቮ። እስከ ኣቢነር ወደይ፣ ደሓን ዲኻ? ደሓን እየ። ርኢኻና ትፈልጥ ዶ ንዓና? እወ። ሕጂ ከምቲ ዝረኣኻና ጸኒሕናካ፣ ከምቲ ብቴሌቪዥን ትርእየና ዲና ጸኒሕናካ፣ ዋላ ካልእ ሰብ? እወ፣ ከምቲ ኣብ ቴሌቪዥን ዝርእየኩም። ክንደይ ክፍሊ ኢኻ ትመሃር ዘለኻ? ሳልሳይ። ባባ ሕጉሰካ ዶ ተዋስኦ ክዋሳእ ከሎ? እወ። ማማ ከ እንታይ ክትገብር ከላ ተሐጉሰካ? መዓልታዊ ካብ ትምህርቲ መጺና፣ ኩሉ እዚ ክሳይ ከተብልዓና ከላ እሱ። ወደይ። ክንደይ ክፍሊ ኢልካኒ እሞ? ሳልሳይ። ሳልሳይ። ሕጂ ምስ ዓበኻ እንታይ ክትኮን ትደሊ? ኢንጂነር። ዋ! ኢንጂነር እንታይ ዝገብር? እዚ ገዛ ይሃንጽ። ስለዚ ንባባስ ዓቢ ገዛ ትሰርሓሉ ኢኻ ማለት እዩ። እወ። ኢንጂነር ኣቢነር። ኢንጂነር ኣቢነር። ንፉዕ ኣቢነር ወደይ። ኣምላኽ ሓሳብ ልብኻ ኣስምረልካ። ኣሜን። እስከ እዛ ጓለይ ኣላልይና ሽምኪ። ኣርሴማ ዳንኤል። መምህር ኣርሴማ። ከመይ ኣለኺ መምህር? ሸቃ ይዕልላ ኣባ ተደኣ ኮንካ ስቕ ኢልካ። እወ፣ መምህር፣ ንስኺ ዲኺ መምህር ትብልና ዝነበሩ? እንታይ ክትኮን ደሊ ምስ ዓበኺ? መምህር። መምህር። ስለምንታይ መምህር ክትኮን ደሊኺ? ስለ ደስ ዝብለኒ። ስለ ደስ ዝብለኒ። ብራቮ፣ ብራቮ፣ ብራቮ። ናይ ክንደይ ክፍሊ ክትኮን መምህር? ናይ ቀዳማይ ክፍሊ። ናይ ቀዳማይ? እታ መሰረት፣ ብራቮ፣ መሰረት። ብራቮ። መዛሙር ትኽእል ዶ? እንታይ ትኽእል እስከ? ዓይኖም ሰለም ዘየብሉ። እስከ በልያ። ዓይኖም ሰለም ዘየብሉ፣ ዝቃለሱ፣ ፍጹም ዘይሕለሉ፣ ዝቃለሱ ንናይ ህዝቦም ድሕነት፣ ንጸላኢ ከየበለ ፈንቅል፣ ኣይሃን ጎቦ ቁሪ መሰሳይታ፣ ጥሜት ዕርቃን ናይ ጸሓይ ሃልሃልታ፣ ዝህለሉ ዘስራ ተመስኪሩሎም ኣብ ኤሪትራውያን። ባባ ክዋሳእ ከሎ ትርእዮ ዶ? እንታይ ኮይኑ እዩ ዝዋሳእ ባባ? መምህር። እንታይ ኮይኑ እዩ ዝዋሳእ? ወዲ። እንታይ? ካራ ሒዙ ይዋሳእ። ካራ ሒዙ ይዋሳእ። እዎ። ካልእ ኸ? ካልእ? ዋልታ። ዋልታ። ዋልታ፣ ዋው! ሰብኣይ፣ ሰብኣይ። ንፉዕ ኢኻ ንስኻ። ተዋሲእካ ትኽእሎ ዶ? ዋ። እስከ፣ እስከ፣ እስከ ከመይ ኢልካ ኢኻ ትዋሳእ? እስከ ርእየና። ባባ ከመይ ኢሉ ይዋሳእ? ባባ በትሪ ሒዙ ይዋሳእ። ይዋሳእ። እንታይ ሒዙ ይዋሳእ? በትሪ። ሽዑ ከመይ ድብል? እንድዒ። እንድዒ? ተጣበሎም ባ። እስከ ከመይ ድብል? ኾለ እዩ፣ ሓፊርኩም እምበር። ኣቢነር ወደይ፣ ናይ ባባ ምሽ ኩሉ ትኽእሎ ኢኻ? ክዋሳእ ከሎ ባባ ትርእዮ ኢኻ ምሽ? እወ። እስከ ድገምለይ ከም ናይ ባባ ጌርካ። ካብ ኩሎም ባባ ከምኡ ክብል ጸኒሑ፣ ካብ ኩሎም ደቀይ ኩሉ ናተይ ዝርእዮ ኣቢነር እዩ ክብለካ ጸኒሑ። እወ። እስከ ሕጂ ናይ ባባ ርእየና። ባባ እስከ ኩን ሕጂ። ባባ ሕጂ ክዋሳእ ከሎ ፈጠጥ እዩ ዘብሎ። ሕጂ ንስኻ ፈጠጥ ኣብሎ ዓይንኻ ኣምላኽ። ሽዑ ኸዓኒ ከምዚ ኢሉ ነታ ዋልታ ምስ ሓዛ ከምዚ ከምዚ ምስ በለ፣ ሽዑ ኣነ ንሕና ኣብ ብንእሽተና ከለና ባባ ከዓኒ ኣብ ከም ስእሊ ክሪኦ ከለኹ ሽዑ እዚ ከምዚ ንንጉስ ሲ ሴፍ ሒዙስ ከምዚ ከምዚ ክሸቕለካ ይሕሉ። ሽዑ እቲ ንጉስ ከዓ ይፈርሕ። እሞ ባባ ሓያል እዩ ማለት እዩ። እወ። እሞ ባባ ትፈትዎ ኢኻ ክዋሳእ ከሎ ማለት እዩ፣ ምሽ? እወ። ንፉዕ ኣቢነር ወደይ። ኢንጂነር ኣቢነር። ኢንጂነር መምህር። ሃኑ ተሪፋትና፣ ሃኑ ኢልካ ኢኻ ትፅዋዕ። ሃኑ እያ ትፅዋዕ። ሃኑ ሜላ ሄርጓለይ እስከ እንካ ሕዝያ፣ እስኺ ባዕልኺ ሕዝያ። እስከ ሽም ክላሊና። ሽመይ ሜላ ሄር ዳንኤል። ክንደይ ዕድሜኺ? 11። ኣበይ ትመሃሪ? ጸዳዱ። ኣበይ? ጸዳዱ። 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 ክንደይ ክትመሃሪ? ሓምሻይ። ሓምሻይ። ዋ፣ ናይ ባባ ፊልም ትርእዮ ዶ? እንታይ እንታይ ትዝክር እስከ ካብተን ፊልም? እታ ደስ ትብለኪ የነይቲ እያ? ዘርኢ ምድሪ። ዘርኢ ምድሪ። እንታይ ኮይኑ ኢሉ ሀሳብ ኣባባ? ናይ ዓዲ። ናይ ዓዲ። ባባ ክትሪኦ ከለኻ ኣብ ቴሌቪዥን ትሕጎስ ዶ? መሓዙትኪ ክሪኦ ከለዋ እንታይ ይብላኺ? ኣቦኺ ተዋሳኣይ ድዩ? ኣቦኺ ተዋሳኣይ። ሽዑ ትሕጎሲ ዶ እስኺ? ማማ ኸ እንታይ ክትገብር ከላ ትሕጉሰኪ? ገዛ ከተለዓል ከላ ኩሉ ሳዕ ምሳሕ ክሰርሕ። ደስ ትብለካ። በቃ ምሲ ካብ ትምህርቲ ሓቆፍ ክተብለካ ከላ ትሕጎሲ ቢስ? ኣንተ ወይስ ከምኡ ብልና ነይሮም ሕጂ። እንታይ ክትገብር ኢና ንገር እዮም። እዋ። እንታይ ክትገብር እያ ባባ ክመጽእ ከሎ? ገዛ ምሽ ትሕግዝ እያ። ማማ ከምኡ ክትብል ጸኒሓ። ሃኑ ጓለይ ሽጉርቲ ትኹሰለይ፣ ትሕግዘኒ፣ ኣቑሑት ክሓጽብ ከሎ ክትብል ጸኒሓ። ሓቃ ድያ ማማ? ሕጂ እስከ ድረፈልና ንስኺ ትፈልጥዮ ተለኪ? እስከ? እዚ ወደይ ኢለ ደረፈ ዘሎ። ደርፍ ዶ ትገጥም? እወ፣ ኢንጂነር፣ ትገጥም ሳዕቤት ኢንጂነር። እንታይ ክትኮን ድዩ ነገረስና? ሳዕቤት እንታይ ክትኮን? እወ። ንገርያ። እስከ ትኾን ዘላ። ዶክተር። ዶክተር። ዶክተር ሜላ ሄር። በዚ መምህር፣ በዚ ኢንጂነር፣ ዶክተር። በዚ ዶክተር። ንዑ ቅድም ሃቦ። ፖሊስ። መሊኣ ገዛ። መሊኣ ገዛ። ፖሊስ። ኩላትኩም ንክትመሃሩ ጸጥታ ከውሕሰና ፖሊስ። ስለምንታይ ደኣ ፖሊስ ክትኮን ደሊኻ? ስለምንታይ ደኣ ፖሊስ? ስለ መኪና። ስለ መኪና። ቆልዓ ሰዓት። ብራቮ፣ ናይ ብሓቂ። ሕጂ ንስኻ ኢንጂነር ትኮን ኢኻ፣ ንስኺ መምህር ትኮን ኢኺ፣ ንስኻ ዶክተር ትኮን ኢኻ፣ እዚ ኸዓ ፖሊስ ኮይኑ ከዓኒ ጸጥታ ቀሲምኩም ንክትመሃር ገለኻ ኩሉ ኸዓ እዚ ክገብር እዩ። ኣንበሳ። እስከ ነዚ ወዲ ሃበሊ። ትገጥም ዲኻ? እወ። ወይ ግጠመለይ ወይ ከዓ ሓንቲ መዝሙር ዘምረለይ። ንዓኻ ደስ ዝበለትካ። እዚ መዝሙር። ከምታ ውልዶ ተኽሊ ቆስቋሳይ ትደሊ፣ ኣቑጽልታ ክለምዕ ክትከውን መጽለሊ። ኣነ እውን ከምኣየ ናብኣየ ዝደሊ፣ ኣነ እውን ከምኣየ ናብኣየ ዝደሊ። ክመሃር ክመራመር መሰል እዩ መሰል፣ ከይጠሚ ክዕንገል መሰል እዩ መሰል። ዓለምና ክትከውን ምስ ዕድሎታ፣ ናባያ መጺኣ ኣነ ናታ። ከምታ ውልዶ ተኽሊ ኮስካሳይ ትደሊ፣ ኣቑጽልታ ክለምዕ ክትከውን መጽለሊ። ኣነ እውን ከምኣየ ናብኣየ ዝደሊ፣ ኣነ እውን ከምኣየ ናብኣየ ዝደሊ። ተኹሲ ወዲ ተኹሲ ኣይተስምዑኒ፣ ብዕምበባ ሰላም ሰላም በሉኒ። ዓለምና ክትከውን ምስ ዕድሎታ፣ ናባያ መጺኣ ኣነ እየ ናታ። ክጥዕም ከኣ ድምፁ። ናይ ብሓቂ ዝኸበርኩም ተኸታተልትና፣ ከምዚ ትሪእዎ ዘለኹም ወኪል ኮሚሽን ባህልን ስፖርትን ኣብዛ ገዛ ጸኒሓትና ኣላ። ወኪል ተኺልና ኣለና ኣብ እንዳ ኣቶ ዳንኤልን ወይዘሮ ዊንታን። ምልእቲ ባንድ እያ ዘላ ኣብዚ ገዛ። ሓቀይ እንዴ? ፖሊስ። ተዋሳኢ ዲኻ? ኣበይ ኢኻ ትመሃር እሞ? ሓበን። ሓበን? ክንደይ ክፍሊ? ቀዳማይ። ቀዳማይ። ዋ። ማጸዳት እዩ። መሊኡ፣ መሊኡ፣ መሊኡ። ኣብ ሓቂ። ንባባ ትፈትዎ ዶ? እንታይ ትብሎ ንባባ ካብ ስራሕ ክመጽእ ከሎ? ተሓቕፎ። ተሓቕፎ። ውይ ወደይ። ናፊቕካዮ ዲኻ ትውዕል ኮንካ? ደዊልካ ኣምጻእ ትብሎ ዶ? ተጌሾ ደኣ እንታይ ትገብር? ናብኡ ይመጽእ። ናብኡ ትኸይድ። ብራቮ፣ ብራቮ፣ ብራቮ። ፋት። ናይ ብሓቂ ደስ ዘብሉ ቆልዑት ኣዝዮም። ንሓወይ የእኽልኩም ዲኹም ደኣ? ሓቆም እንድዮም ደኣ ቆጽሊ ከነንብር ገለ ከሉ ዝኸሞን ስለ እወ፣ እወ። በዓል ቆጽሊ ሃየ በል ቆጽልኻ ስደድ። ናይ ሓቂ። መሪጽካ። ዘይብሉ። ብውላድኩም ማሚቕኩም ትነብሩ ግበርኩም። ኣሜን። ብፍቕርን ሰላምን ይዕብየልኩም። መዋእል ጥዕና ሃቦም። ኣሜን፣ ኣሜን። ኣሜን በሊ። ኣሜን። ናሻዕ ዘመስግኖ ንፈጣሪ፣ ንስኹም ምዃንክን ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላም። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብርሱፍ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ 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 ኣስተማቒረ መቐረት ናይ ዓለም፣ ናይ ህይወተይ ቀመም፣ ንዘንተ ዓለም እውን ንገስለይ፣ ንሓዋሩ ሰፊርክን ኣብ ልበይ፣ ገንሸለይ ንዓኺ በጃ ፍቕሪ፣ ዝመጸ ምጻዋዕታ ክኾነልኪ። እንታይ ክሓተካ ደልየ፣ ኩሉ እዚ ክትብለና ዝወዓልካ መቸም ኣዝዩ ቁም ነገር ዝመልኦ፣ ደስ ዘብል፣ መሃሪ እዩ ኩሉ እዚ ክትምልሶ ዝጸናሕካ። ንፍዕቲ ጓል ኣንስተይቲ ትበሃል ከመይ እያ ንዓኻ? ወይ ለባም። ለባም ጓል ኣንስተይቲ ትበሃል፣ ብፍላይ ሰብኣያሲ ከመይ ዝበለት ጓል ኣንስተይቲ ኢና ለባም ክንብላ ንኽእል? እወ፣ ሕጂ ከመይ ድመስልካ ኣነ መሰድኒ ሓቢ። ዋላ ካብ መጀመሪኡ ብቀዳማይ እውን ከማይ ኢለ እየ ገልጸላ ነይረ። ሓንቲ ሰበይቲ ሲ እንድሕር ወዳ ምሽስ ቀተልዎ፣ ሞተ፣ ገለ እያ ትብል። ምሽ ሕማቕ ነገር ናይ ውሉዳ ጥራይ እያ ትሓስብ። ሰበይትኻ በቃ ከመደ ትኮነልካ ከላ ብጣዕሚ ልቦና እዩ። ምክንያቱ ኣደ ማለት ልቢ ማለት እዩ። ልቦና ናይ ደቃሲ ኩሉ ስለ ትርእዮ እያ ንውሉዳ ትሓሊ። ጁ ንዓይካ፣ ኤኖይ ዊንተይ ንዓይ ከምኡ እንድያ። እቲ ምትሕልላይ፣ ፍቕሪ፣ በቃ ከም ነብሳ ምርኣይ። ኣነ ንሳ እያ ለባም ኢለ ዝቆጽራ ምሻ። ልቦናስ ኣብኡ እየ ዝብላ። ኣደ እንድሕር ኮይና ወዲኣ እያ። ኣቤት መግለጺ። ከቢድ እዩ፣ ናይ ብሓቂ ከቢድ። ከምዚ ቦታ ኣደ ዝትክኦ የለን እዩ ዝበሃል። የለን፣ የለን። ዋላ ቃላት ደሊኻ እውን ክትገልጻ ኣይትኽእልን ኢኻ። እንቋዕ ኣምላኽ ከማይ ዓይነት ሰበይቲ ሃበካ፣ ኣደን ሰበይትን። ብጣዕሚ፣ ብጣዕሚ፣ ብጣዕሚ ንኣምላኽ ብኸምኡ እየ ዘመስግኖ። ዊንተይ ከ ለባም ትብልዮ ሰብኣይ ከመይ እዩ? ብሓፈሻስ እቲ ለባም ዘብሎ ደረጃታት ብናትኪ መንጽር? ለባም ክብሎ ዝኽእል ሰብኣይ ከመይ ይመስለኪ? ከምዚ ንኹሉ ነገር ሕድገታት ዝገብር። ከምዚ ምሽ ሰበይቲ ኮንካ ዋላ ገለ ኮንካ ዝኾነ ነገር ትጋገዮ ጌጋ ኣሎ ዶ? ንኹሉ ሕድገት እንዳገበረ ዝኸይድ ለባም ይብሎ ኣነ። ሕጂ ሕድገት ክግበሮ ዝኽእል ኣሎ? ይንኣስ ይዕበ፣ ንዝኾነ ነገር፣ ንዝኾነ ነገር፣ ዋላ እቲ ዝዓበየ ሕድገት ዝገብር ብዓብዩ ለባም ክትብሎ ኮንካ እኮ ንኹሉ፣ ዋላ ነቲ ዝዓበየ ነገርሲ ሕድገት ክገብር ኣለዎ። ብኸምኡ ይገልጾ ኣነ ማለት እዩ። ናይ ብሓቂ ጽቡቕ መግለጺ። ብድሕሪ ሕድገቱ እውን እቲ ፍቕሩ ከይጎደለ ማለት እዩ። ከም ቀደም ክኸሰካ ደይኮነ ብጉድለታትካስ ከም ሕድገት እንተገይርልካ እኮ ክኸስስ እውን የብሉን። ሕድገት ሕድገት እያ። ሓዳግ። በቃ ሓዳግ። ብሓቂ። ምንዚኦም ዕላሎም ፍጹም ዘይሙኖ እሞ። ንሕና ካብ ኣካል ስለ ዘለናዮስ ሓቆም እዩ። ሕጂ ወላ እንተመሰየሲ፣ መሕደር እውን፣ ትብል ላዕሊ ሳእና ዶ መሕደር ክንስእል? መሊኡ ኩሉ፣ ኩሉ ኣሎ እዚ ገዛ። ናይ ብሓቂ፣ ሎማዓንቲ ኣዝዩ ጽቡቕ፣ ኣውዒልኩምና። ካብ ኣቀባብላኹም ኣትሒዝኩም ክሳብ እዛ ሰዓት እዚኣ ብፍሕሹው ገጽ ዕላልኩም ቁም ነገርኩም ኣዝዩ መሃሪ ቁም ነገር ዘለዎ ኣዝዩ፣ ደስ ኢልና። እናወዳእና ንኸይድ ስለ ዘለና ኸኣ ኣብ መወዳእታ ትብልዎ ሓሳብ፣ ተመስግንዎም ሰባት ተለውኹም ዕድል ክንበኩም። እወ፣ ንሕና እውን ከምዚ ኢልና፣ ምሳኹም ምውዓልና ጥራይሲ ዓቢ ጸጋ እዩ። ብዓቢኡ፣ ዝመስል ጊፍቲ ሒዝኩምና ምምጻእኩም ነመስግን። የቐንየልና። ንኹሎም፣ ብፍላይ ንህድሞና ነባሪት ብልቢ ኢና ነመስግን። ንኹሎም መተዓቢተይ፣ የዕሩኽተይ፣ መሳርሕተይ ከኣ፣ ብልቢ የመስግን። ቅድሚኡ እኮ ይገለጽኩልክን ነይረ። መጀመርያ ናብ ኣቦሓጎይ ዓብየ ክብለኪ ከለኹሲ፣ ዘዕበየትኒ ኣላ ኣስቴር። ከመደ በቃ፣ ክሳብ እዛ ሰዓት እዚኣ ደሓይና እንዳገበረት፣ እንታይ ኣሎ እናበለት ገለ፣ ለመለይ ትብለና። ከም ሓፍትናን ኣዴናን ኣስቴር እስቲፋኖስ ብልቢ ከመስግና ይደሊ። ነደይ ወላዲተይ ንጽጌረዳ እስቲፋኖስ፣ ንኣሌክሳንደር ሓወይ ኣብ ዝሓለፈ እኮ ገሊጸዮ ነይረ። ከም ኣቦ ኮይኑ ኣብ ጎነይ ዝኾነ በዓልቲ ቤቱን ምስ ደቁ ኸዓ ብጣዕሚ ምጭዋት ደቁ ኣብ ቤልጂየም ዘለዋ። ምስ በዓልቲ ቤቱ ሩታ፣ ምስ ደቁ ብምልኦም፣ ሰሊሆም፣ ዮስቲና፣ ሉሊ፣ ሰለስቲኤን ደቁ። በዚ ኣጋጣሚ ረኺበ ከለኹ፣ ያ። ኣብ ቤልጅም ከለዋ ሰላም ክብለን። ኩላትና ሰላም። ኩላትና። ኩሎም እዞም ኣዕሩኽተይ እውን ሰላም ይብሉኽን ኣለዉ። ብልቢ እየ ዝፈትወክን፣ ብልቢ እየ ዘፍቅረክን። ብጣዕሚ እየ ከዓ ዘመስግኖም ንኩሎም እዞም ክገልጾም ዝጸናሕኩ። ከምኡ እውን ኣዕሩኽተይ፣ ሲራክ ሚካኤል፣ ቴድሮስ ስልጣን፣ ወዲ ጌሹ፣ ንኩሎም እቶም ምሳይ ዘለውን ክብረኣብ፣ ንኩሎም ማለት እዩ። እቶም ምሳይ ዘለዉ፣ ኣብ ደገ ዘለዉ ኩሎም ኣዕሩኽተይ ብጣዕሚ እየ የመስግኖም። እዛ ዕድል ረኺበያ ከለኹ ክግለጸላ ኢለ። ጽቡቕ፣ ኖ፣ ኖ፣ ጽቡቕ፣ ኖ፣ ኖ። ናይ ብሓቂ፣ እ? ናይ ብሓቂ። ንሰብ ወይ ግበረሉ ወይ ንገረሉ እንድዩ። እወ። ምስጋናኻ ከይበቐቕካ። ብጣዕሚ ብዙሕ እዩ ዘለኒ፣ ግን ብምሉእኹም ኣብዛ ስራሕ፣ ከምዚ ኢለ ዓብየ፣ ዋላ ከምዚ ኢለ ጀሚረዮ ዘለኹ ነዚ ኣርት፣ ኣብ ጎነይ ኮንኩም ክሳብ ሕጂ ተሳልዩኒ ዘለኹም ብልቢ እየ ዘመስግነኩም። ካብ መምህር ኤፍሬም ካሕሳይ ወዲ ኻዳ ጀሚርካ ክሳብ እዚ፣ ኣማን ሓምድ ባድሻ እውን ብጣዕሚ ዝፈትዎ ሓወይ ብምሉኦም ማለት እዩ። ሓደ ክልተ ቴለስ ሓቅኻ። መናጭቶም ንኩሎም ኣርቲስት ኤርትራ ብልቢ እየ ዘመስግኖም። የቐንየልና። ዊንተይ፣ ናይ ምስጋና ግዜ። ብዓቢኡ ንዓኹም በቃ ከምዚ ኢልኩም ኣኽቢርኩም መጺኹም፣ ነዚ ተሸኪምኩም ካበይ ናበይ 9 ኪሎ ሜትር ተጓዒዝኩም መጺኹም፣ ከየመስገንኩም ክኸይድ ኣይደልን እየ። በቃ ብልቢ እየ ዘመስግነኩም። ንኹሎም ንዓና ኣብዚ ኮመንት ዝሃቡና ደገፍቲ፣ ምሽ ከምዚ ከተባብዑና ኢሎም፣ ወላ ነታ ዘይትጠቅም ተዛረብናያስ ንኸተባብዑና ኢሎም ከም ዝገበሩና ከዓ ናይ ብልቢ ከመስግኖም ይደሊ ማለት እዩ። ንኹሎም ስድራ ቤተይ፣ ስድራ ቤት ዳኒ፣ ንኹላትና፣ ንመሓዙተይ፣ ንኹለን በቃ ንጎረባብተይ ገለ ሰላም ክብለን ይደሊ ብህድሞና ማለት እዩ። ከይከልኣና ከም ዝኸንሽ። ንጎረባብትና። ንኹሎም በቃ ሰላም ክብሎም ይደሊ ማለት እዩ። ንሕና ድማ ብወኪል ህድሞና ነባሪት ንዓኹም ኣዚና ነመስግነኩም፣ ብትሕዝቶኹም፣ ብግዜኹም፣ ብኹሉ ነገር ኣዚና ነመስግነኩም። ካብ ኩሉ እቲ ግልጽ ኢልኩም ምዕላልኩም፣ ብሽም ህድሞና ነባሪት፣ ብሽም ተኸታተልትና ኣዚና ነመስግነኩም። ብሓቂ ካብ ልቢ። ክብረት ሃበልና። ሕውነትና ቀጻሊ እዩ። ኣሜን። Thank you, thank you. ይግበር። ዝኸበርኩም ተኸታተልትና፣ ከምዚ ክትሪእዎ ዝጸናሕኩም ዕላል ምስ እንዳ ዳኒ ኣይውዳእን ነይሩ። እንተኾነ ግን ግዜ ስለ ዝቐየድና ዕላልና ንሎሚ ኣብዚ ክንውድእ ኢና። ኣብ ዘለኹሞ ሰላምን ጥዕናን ክትኮኑ እናተመነና ኣብ ካልእ መዓልቲ ብኻልእ መደብ ክሳብ ንራኸብ ሰላም። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላ። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብርሱቕ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ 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 ኣስተማቒረ መቐረት ናይ ዓለም፣ ናይ ህይወተይ ቀመም፣ ንዘንተ ዓለም እውን ንገስለይ፣ ንሓዋሩ ሰፊርክ።